ሃውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ብዋርቕ ኣውሳም ጆለሪ ደሚቑ እንክረአ መን እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ሰላም ሰላም ፍቱዋት ተኸታተልቲ ህድሞና ነባሪት፣ ከመይ ቀኒኹም? ደሓን ዶ ቀኒኹም? ብጣዕሚ ናፊቐኩም ቀንየ፣ ብዘይ ቀልዓለም ናፊቐኩም ቀንየ። ሎሚ እውን ከም ወትሩ ከምቲ ኩሉ ግዜ ንገብሮ፣ ካብ ኣስመራ ወፂና ንውሕ ዝበለ ኪሎ ሜተራት መፂና ኣለና። ከባቢ 80-90 ኪሎ ሜተር ከባቢ መፂና ኣለና። ኣበይ ወገን እዩ? ዘይዳህሰስናዮ ቦታ ክኸውን ይኽእል እዩ። ከምኡ ኢልና እውን ስለ ንኣምን ክንሽፍኖ ስለ ዘለና ኣበይና ብርግጽ መፂና ኣለና። ሓደ ዓብዪ ክቡር ጋሻ ዓዲምና ኣለና ሎም መዓልቲ ምሳና። ምስኡ ክንላለ ኢና። እንታይ መደብና፣ እዚ ቦታ እንታይ ይመስል፣ ካብ ኣነ ዝነግረኩም ከዓ ብርግጽ እዚ ቦታ እዚ ኣበይ ኣለና፣ ንየናይ ከባቢና ክንሽፍን ክንጠቕሶ ኢና። ከምቲ ዝሓለፈ ዝረኣኹሞ ኣብ ከባቢ ሰንዓፈ ክሳብ እምባ መጠራ ደይብና ኣብኡ ዝሃብኩምና ርእይቶታት ብምሉኡ ርኢናዮ። ብጣዕሚ ኢና ነመስግን። ዝሃብኩምና ኮመንት፣ ነቐፌታ ድዩ ርእይቶ ድዩ ወይ ነቲ ሓሳባት ዘራጉድ ዝሃብኩምና ብምሉኡ ርኢና ኢና። ብጣዕሚ ኢና ነመስግን። ከይትሕፍሩኒ ላይክ፣ ኮመንት፣ ሼር በልዎ፣ ሳብስክራይብ፣ ዝያዳ ሳብስክራይብ ግበሩ ኢኹም። ሕጂ ናብቲ ዘምጻኒ መደብ ክኣትየ፣ እዚ ክቡር ጋሻ ዓዲምናዮ ዘለና ከዓኒ ነዚ ቦታ እዚ፣ ነዚ ከባቢ እዚ ጽቡቅ ገይሩ ዝፈልጦ፣ ሓመዱ ቁሒሙ ዝዓበየ፣ ኣብዚኣ ዓዲ እዚኣ ምስ ከብቲ፣ ምስ ስድራ ቤት፣ ምስ ሕብረተሰብ፣ ምስዚ ክቡር ባህሊ ዝዓበየ፣ ሙሉእ ናይዚ ክብርታት ናይ ሕብረተሰብ ዓቂቡ ክሳብ ሕጂ። ዝገርመኩም ነገር፣ ነዊሕ ዓመታት ካብ ሃገር ተፈልዩ ኣብ ስደት እናነበረ፣ ኣብታ ኣብ ዕረፍቲ ዝመጸላ ግዜ፣ ልክዕ እተን ናይ ዕረፍቲ ግዜኡ ምስ ዓዱ ኮንጉኡ ገይሩ፣ ነጸልኡ ገይሩ፣ ኣብ እንዳ ውራይ ድዩ፣ ኣብ እንዳ ሓጎስ፣ ኣብ እንዳ ሓዘን ድዩ፣ ከዘናግዕ፣ ንሕዙናት ከጸናንዕ፣ ክሳብ ሕጂ እቲ ባህሉ ዓቂቡ ዝኸይድ ዘሎ ዓቢ፣ ዓቢ ኣያናን መምህርናን እዩ። ምስ ረኣኹሞ ክትፈልጥዎ ኢኹም። መርሓባ! ኣህላ ወሳህላ። ክቡር ጋሻና መሸሺኖ። ሪዲ ተዲቦይ። በርሀ ጊለ መሸሽ። ዌልካም፣ ከመይ ኣላ፣ ከመይ ኣላ፣ ከመይ ኣላ፣ ዌልካም፣ ዌልካም። ከመይ ኣላ፣ ከመይ ኣላ፣ ከመይ ኣላ? ሃየ። ባዕዳ ኣንጸንሑ። ከመይ ኣላ? ደሓን ዲኹም? ሰላማት፣ ሰላማት። እንኳዕ ደሓን መጻኹም። ዓዲ ባሕሮ፣ ትምዔ፣ ዓዲ እንጋኒኣ፣ ዓዲ ስልዖ፣ ኩቱር፣ ዓዲ ኣልገስ፣ ዓዲ ፈያዩ፣ ዲጋ ዓዲ ባሕሪ ኸኣ እዚ ንህልካ ዓዲ ኣርባዕተ ገዛ እዩ። ኣብዚኣ ኢና ዓቢና ሕልኮ እናተቓለስና ቃርሳ እናተጻወትና። እዚ ዓዲ ባሕሮ ዓዲ ኣርባዕተ ገዛ በሃል፣ ዓዲ ዓርካይ፣ ዓዲ ክልተ፣ ቁስበ ደንጎሎ ንህልካ ብምሉእ እዚ ዓዲ እኽሊ፣ ዓዲ ጻዕዳ ጣፍ፣ ዓዲ መሸላ፣ ዓዲ ዓተር ሰበረይ። እዚ ዓዲ ኣብዚ ስለ ዝዓበኹ ኣነ ኣብቲ እንዳዓጸድና ግራትና ሰንኮረፍ ይበሃል ኣብቲ ኣብኡ እንዳዓጸድና ዓቢና። እዋ። እኽሊ ነርና ብወፈራ ጥራይ ዝዕጸድ። ሕራይ መሸሺኖ፣ እንታይ ክርዳእ ክኢለ መሲልካ? ናፍቖት ናይዚ ቦታ፣ ናይዚ ከባቢ ከም ዘለካሲ ንዓይ ቦታ ከማን ኣይሃብካንን ዝገርመካ። ምኽንያቱ ፍቕሪ ናይዚ ቦታ፣ ተሃንካ ከተውፅእ፣ ደሊኻ ከም ዘለኻ ብዘይ ቀልዓለም ተረዲእኒ ኣሎ። ስለዚ ብርግጽ ሕጂ ዘለናዮ ቦታ ካብ መንደፈራ መጺና እንታይ ኢኻ ትብሎ? እምኒ ሓይሊ። ብእምኒ ሓይሊ በጺሕና ኢና ንዓዲ ኋላ ገጽና። ግን ኣብዛ ብርግጽ ሕጂ ዘለናዮ ቦታ ኣበያ? እዚ ከባቢ እንታይ ይመስል? ብምሉእ እዚ ዓድታት ከም ብሓድሽ ከተላለየን ደልየ ኣለኹ። ብፍላይ እቲ ቃርሳ እዚ ቅልስ ኣብዚ ትጻወትሉ ነበርኩም፣ ንዕኡ እውን ተዘክሮኻ ተሐድሰሉ መንገዲ እንዳዓለልካና ክንከይድ መሽ ሓው። እንታይ ድዩ? ኣዝየ ተሓጒሰ ኣለኹ። ንምንታይ? ኣብዚ ብንእሽተይ እንዳተቓለስኩ ሕልኮ፣ እንዳጸሃኹ መሸላ እንዳሓለኹ፣ የዕዋፍ ከይበልዖ ሰንኮረፍያ ወሃቢት ይበሃል እቲ ሻኻ እዋ። ይበሃል እዚ ካምቦሎ በቲ። እዚ ኩሉ ሕጂ ዝባን ዓዲ ፈያይቲ ኣብ ዝገራትና። እቲኣ ኸ መን ትበሃል? እታ ዓዲ እቲኣ? እታ ዓዲ እቲኣ ገዛ ዓጓፎ፣ ቁስመ ደንጎሎ፣ ዓደራር ዓይኒ፣ ሸኻ እያሞ ገጹ። ሸኻ እያሞ እዩ እሱ። ሕጂ እቲ ከዓ እያሞ እውን ኣላ ቅድሚያ። እወ፣ እያሞ ከዓ ኣላ። ንሱ መራጉዝ እዩ። እወ። ሕጂ ናይ ማይ ጫዕዳ ኢና ዘለና። ዓዲ ክልተፍቲ ኣላ፣ ዓዲ ዓርከይ ኣላ፣ ዓዲ ቆሎት ኣላ፣ ዓዲ ጀኑ፣ ዓዲ ባሕሮ ብዓብዪ እናበልካ፣ ሽዑ ዓዲ መርዒት፣ ዓዲ ከናብ ይኸይድ። ኣብዚኣ ኢኻ ተወሊድካ ዓቢኻ ዓዲ ባሕሮ? ኣብዚኣ ተወሊደ ዓብየ፣ ስጋብ ወዲ 20 ዓመት ኣብዚኣ ነይረ ማለት እዩ። መሸሽ ሓወይ፣ ግዜ ቁልዕነትካ ልክዕ ሕጂ ኣብታ ሓመዳ ቁሒምካ ዝዓበኻላ ቦታ ኢና ዘለና። ግዜ ቁልዕነትካሲ እወ ተሓጒስካ ኣለኻ። ኣነ ከማን ኣብዚ ቦታ እዚ ይመጽእ እንድየ ብዝተፈላለየ ኣጋጣሚ ብስራሕ ብገለ መጽየ፣ ግን ከምዚ ገይሩ ዛንታ፣ ከምዚ ገይሩ እዚ ከባቢ ብዝግባእ ከዕለኒ ዝኽእል ሰብ ኣይረኸብኩን። ንስኻ ኸኣ ኣብዚኣ ተወሊድካ ዓቢኻ፣ ሓመዳ ቁሒምካ ዓቢኻ፣ ክሳብ ሕጂ እውን እቲ ትውፊት ናይ ኣቦታትካ፣ ናይ ኣቦሓጎታትካ ክሳብ ሕጂ ካብ ስደት መጺኻ ተባሂልካ ኣብዚ ነጸላኻ ተኸዲንካ ዕረፍቲ ተሕልፎ ምዃንካ እየ ዝፈልጥ። በትርኻ ጌርካ ኣብ ዝኾነ ውራያት እንዳ ሓዘን፣ ኣብ ኩሉ ማለት እዩ። ኣብ ኩሉ ዕሩይ። ቁልዕነትካ ከመይ ትዝክሮ እስከ? ቁልዕነትካ ጽቡቕ እኮ እዩ። ኣነ ሕልኮ፣ ቃልሲ፣ ጨፈራ፣ ቃርሳ፣ ሻኩ፣ ያህለል። ኣብዚ ጎልጎል እዚ? እወ። ሕጂ ብዙሕ ነይሩ። ብንእስነትካሲ ኣይርከብን እዩ። ሕጂ ኣብዚ እዚ ዓዲ እዚ ንሕና ትምህርቲ ንዓዲ ዃላ በዚ ቆሪፅና፣ በዚ ጌርና ዓዲ ዃላ ተማሂረ እየ ሓደ ዓመት። እወ። እቲ ዓዲ ዓኾይለ ኣላ፣ እዚ ዓዲ እንጋኔ እያ፣ ዓዲ ኣብርሃም ኣላ ብኣ። ኪዱ እዚ ኩሉ መራጉዝ እዩ፣ ዓዲ ሽሮም፣ ዓዲ ሒስ መራጉዝ ስግር። ዓዲ ሒስ እዩ። እወ። እወ። ዲጋ ሰቦም ኣብዚኣ 1 ኪሎ ሜትር ኣላ። ኣብኡ ኸዓ ዓዲ ጨማይ፣ ዓዲ ተወሎ መዓሾ ኣሎ፣ ማይ ዓርዳ ዝበሃል ነበረ፣ እዚ ዲጋ ዘሎ ሕጂ፣ እወ። ዲጋ ሰቦም ማይ ዓርዳ እዩ። ብኡ ገርና ኸዓ ክንቕጽል ተቖጺልኩም ኸዓ ደስ ብለኒ፣ ኩሉ ዓድና እዩ። ኩሉ፣ ኩሉ። ዓቢናሉ ኢና። ሓቂ፣ እወ። ሕጂ መሸሽ ሓወይ፣ እቲ ዝነበረ ጸወታሲ ኣብ ደቂ ዓዲ ጥራይ ድዩ ዝውሰን ነይሩ፣ ዋላ ምስ ዘን ከባቢ ተዓዳዲምኩም ቅልስ፣ ቃርሳ ገለ ትጻወቱ ነይርኩም ኢኹም? ከመይ እቲ ናይ ጉስነት ግዜሲ? ኣነ፣ እዚ ዓድና ዓዲ ባሕሮ፣ እወ። ዓብዪ ዓዲ ስለ ዝኾነ፣ እወ። ታሕታይ ላዕላይ ስለ ዝኾነ፣ ምስዞም ታሕታይ ኣብዚ ሸኻ፣ ኣብዚ ሸኻ ኣሎ፣ እዚ ተቐለብ ትርኢ ኣላ። ኣብኡ ሕልኮ ምስኦም ንቃለስ ገርና። ስሕቑ ትብሉ፣ እወ። ምስኦም ሕልኮ ንቃለስ፣ ንመጽእ፣ እንዳ መርዑ ንመጽእ፣ እሶም ላዕላይ ኢና ገዛውትና ንሕና፣ ኣብኡ ዝመጹና ጨፈራ እንዳ መርዑ፣ ከምዚ እዩ ነይሩ። ምስ ጎደቦ ግን ዓዲ ጀኑ ዝበሃላ ተማሂርና ዝዓበናላ፣ ኣብቲ ሩባ ማይ ድፋ ዝበሃል፣ ኣብኡ ኸዓ ምስ ዓጆና ንቃለስ ንቋረሶ ነይርና። በዚ ተኸድካ ኸዓ በዓል ጸጓር መዳቡቲ ትቋረሱ እምበር፣ እቲ ዓድና ገፊሕ ስለ ዝኾነ፣ ነንሕድሕድና ሕልኮ ንቃለስ ነርና ማለት እዩ። እዋ። ስለዚ ከምኡ ዕሩይ እዩ ኩሉ። ንኣብነት ሕጂ መሸሽ ነዊሕ ዓመታት ኣብ ስደት ኢኻ ትቕመጥ። ኣብ ኣስመራ እውን ዝተፈላለየ ኣጋጣሚ ክሳብ ብሓደ ዝሰራሕናሉ ኣጋጣሚታት ኣሎ። ሕጂ ድሕሪ ነዊሕ ዓመታት ኣብዚ ክትመጽእ፣ መብዛሕትኡ ሰብሲ ናይ ዕረፍቲ ግዜኡስ ኣብ ገዛ ተኻርዩ፣ ከምዚ ጌስት ሃውስ መሳሊ ገለ ተኻርዩ፣ ገለ እዩ ኣብ ኣስመራ ዘሕልፎ ንፈልጥ ዝበዝሕ። ንስኻ ግን መጺኻ ኣብዚ ኢኻ ተሕልፎ። እንታይ እዩ እቲ ምስጢሩ ከምኡ መግበሪኻ ምኽንያት? ሕጂ እኳ ብዙሕ ኣይኮነን። ኣቦይን ኣደይን ከለዉ ግን ወይ ሒዘዮም ነስመራ ድይብ ወይ ኣብዚ ይመጽእ ነይረ። እዋ። ጥሪ ክኸውን ከሎ ኸዓ መርዓ ናይ ዓዲ ተኾይኑ ኸዓ ንመጽእ። ኮፍ ኢልካ ምስቶም ዓዲ ስዋ ክትሰቲ፣ እንጀራ ክትበልዕ ደስ ዝብለካ እቲ ባህሊ። ብጣዕሚ። ኣነ ዓደይ ይፈቱ እየ፣ ብጠቕላላ ኤርትራ እፈቱ። ሕጂ ኣስመራ እዩ ገዛ። ሕጂ ዓድናሲ ወይዘሩ ኩሉ ነገሩ ብጣዕሚ ጥዑም። ኣነ ኣዝየ ኣብዚ ተመፂኦ ዝሕጎስ። ከመይ ትሪኦ ኸ? ምስቲ ትቕመጦ ዓዲ ምስዚ ዓድና ከመይ ተረኣዮ እስከ? ብመንፅር እቲ ትቕመጦ እንዳ ጋብር ዘርዓ እንተይ ማጨሎት ከም ዘለኻ እዩ። ምስቲ ወይዘሩ ኩሉ ነገሩ ምስቲ ዓድኻ ግን ዓድኻ እዩ። ዓድኻን ዓይንኻን እዩ። ዓድና በቲ ከምዚ ዓቃብ ሰላም ዝበሎ፣ ኦልዌይስ ክሪስማስ ዝበሎ፣ በቲ ጥምቀት ትኸይድ፣ በቲ ዓመት ቆልዓ ትኸይድ፣ በቲ መርዓ ትኸይድ፣ ዋዕ፣ ግደፎ፣ በቲ ተስካር ትኸይድ፣ ኩሉ። ኦልዌይስ ክሪስማስ። ኦልዌይስ ክሪስማስ እዩ። ዕሩይ እዩ። ብሓቂ፣ ብሓቂ። እሞ ሕጂ መፂና ኣለና፣ ክንቅፅል ኢና። ዲጋ ሰሞሙ ገፅና፣ ኣብኡ ኸይድና ከዓ እቲ ኣብኡ ዘሎ ከባቢ ወይ እቲ ኣብኡ ዘሎ ከነብሎ ኢና። ግን ትሪኦ ኣለኻ፣ እዚ መሸሽ ሓወይ መሻሉ እዩ ነይርዎ እዚ። እዚ ሕጂ፣ እዚ ጎላጉል እያ ትበሃል እዚኣ። ጎላጉል እያ ትበሃል። ጎላጉል ትበሃል እዚኣ። ሕጂ የማን ፀጋም። እዚ ሕጂ ትምዕድ ንህዝካ እዚኣ፣ እዚ ናይ ክልቲኦ ዓዲ እንጋንያን ትምዕን እዚአን። ናህና ካብቲ ውርድ ኢልካ ኩሉ እዩ። እቲ ዲጋ ናይ ዓዲ ባሕሪ እዩ። ቀደም እዚ ጾም ኣርብዓ ብምሉእ ከማን ኣይቆረፅን ነይሩ። ኣምጌ ክዝራእ ከሎ ሰናይ ዝበን ከሎ ማለት እዩ። ሕጂ ኮይኑ ከማን ንህልካ ገና ሕዛእቲ እዩ ዘሎ ተቐንጫ። ሕጂ እዩ ተቆሪፁ። ሕጂ እዚ ዓዲ እኽሊ እዩ። ስጋብ ጾም ኣርብዓ ጸንሕ። ስጋብ ጾም ኣርብዓ ይጸንሕ። እንታይ ትብል ኣላ ማሰ ድፈልጣ መሲልካ? ቀደም ካብ ተዘይተጋጌ ኣብዚ ከባቢ ተወልደ መዓሾ ዝበላ ክትከውን ትኽእል እያ። ኣብ ሓደ መርዓ ኣጋጣሚ ተቢሉሲ ኣታ እንዳ ኩስቶ እዚኣቶም፣ ኣታ እንዳ ኩስቶ እዚኣቶም፣ መስቀል ብራቕ ዝፍታሕ ነዊቶም፣ ጾም ኣርብዓ ዝሕፈስ ምህርቶም። ምህርቶም፣ እወ። ኣነ እንተዝኸውን ወዲ ሓፍቶም፣ እወ። ክመቕለኒ ካብቲ በረከቶም። መቕለኒ ካብቲ በረከቶም፣ ኣብ ገዛና ዝርከብ ከውዕለኒ ብሰናይ መዓልቶም። እወ፣ ቀጢብካ ዝብላዕ ሸዊቶም፣ ገንዘብ ሓራም ዘይኣቱ በቶም፣ ዘርኢ ብርሃን ጥንቲ መሰረቶም ዝብልዎ። ዋው፣ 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 ብጣዕሚ፣ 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 ብጣዕሚ። ዕሩይ፣ ዕሩይ። መሸሽ ኢና፣ ብጣዕሚ፣ ብጣዕሚ። ሕጂ እውን እዛ ክራር እውን ተማሊኻ ኣለኻ። ብክራር ጌርና እውን ወግዒ ክንገብር ኢና። ኣኸለ። ምውዓልና ኢሎም መዓልቲ ኣብዚ ከባቢ እዚ ተሃና ከነውፅእ ኢና። ፍቱዋት ተኸታተልቲ፣ ደስ እናበለኒ። ኣብ ከባቢ ኣብ ማይ ጫዕዳ ኢና ዘለና ብቐንዱ ማለት እዩ። ስለዚ ብእምኒ ሓይሊ ጌርና መራጉዝ ዝተኸላ ከይድና ነርና። ኩሉ ንበዓል ሸሓ፣ ጸሮና፣ ክሳብ ሰንዓፈ ገለ በጺሕና እንዳሸፈና፣ እዚኣ ቁሩብ ሃጓፍ ገዲፍናያ ነርና። ንዓ ክንምልእ ስለ ዝደለና ኢና ኣብ መደብ፣ ምኽንያቱ ዝኾነ ነገር ክተርፍ ኢልና ኣይንሓስብን። ስለዚ እዚ ከባቢ እዚ ከዓኒ ብምሉኡ ኣላሊና ስጋብ ገምገም ዘሎ እንዳዳህሰስናዮ እንዳረኣናዮን ከይድና፣ ብዓብዩ መሸሽ ኣብዚ ከባቢ ተወሊዱ ዝዓበየ ስለ ዝኾነ፣ ምስ ወግዑ ሎም መዓልቲ ጽቡቅ ክንውዕል ኢና ማለት እዩ። ኣኸለ፣ ታንክ ዩ። ዲያሞ፣ ግራሴ። ዲያሞ፣ ዲያሞ። ታንክ ዩ፣ የቐንየልና። ዲያሞ። ዓደይዮ፣ ዓደይዮ፣ ውሩይ ማነይ፣ ቤተይዮ፣ ገዛይዮ፣ ውሩይ ማነይ። ከተማ እምበር ሓሲበ ደንግኒ ሓፍትዋየ። ኣብ ውራይኩም ዋና ኸይርክኒ ፍቕርዋየ። ንዓኺ እምበር ናይ ፈልጠት ስድራኺ እውይ ኣነ። ናይ ደሓነይ ገላት ገርክለኺ ተሃኒእነ። ዓደይነዮ፣ ዓደይነዮ፣ ወነይ ማነ። ዓደይነዮ፣ ዓደይነዮ፣ ቀልበይ ኣብ ዘነህየይ። ኣብረሀት፣ ኣብረሀት፣ ሸንተበላ ተበሬ፣ ኣበይ፣ ኣበይ ትነብሪ፣ እዚ ኹላ ዘበኔ፣ ኣነስ ሕማን ስኢነ። ዓደይነዮ፣ ዓደይነዮ፣ ውነይ ማነየ፣ ቤተይነዮ፣ ገዛይነዮ፣ ውነይ ማነየ። ቤተይነዮ፣ ውነይ ኣብ ዘነሀ፣ ዓደይነዮ፣ ውነይ ኣብ ዘነሀ፣ ሰበይነዮ፣ ቀልበይ ኣብ ዘነሀ፣ ዓደይነዮ። ሓራይ መሸሽና ኣበይ በጺሕና ኣለና ሕጂ ብልክዕ? እዚኣ ሕጂ ኣብ ቲቪ ኤረ እኳ ኩሉ ሻዕ ተደጋጋሚ ክትመጽእ እንድያ። እዋ። እታ ዲጋ ሰሞሞ ትበሃል እዚኣ እያ። እዚኣ ዲጋ ሰሞሞ እያ፣ እዋ። ብምሉእ እዚ ሰሞሞ እዚ ዲጋ ሰሞሞ እዚኣ ብምልእታ እያ። ዓዲ ኣኼሎ። ዓዲ ኣኼሎ እዚኣ። እዚኣ ዓዲ ኣኼሎ እያ። እዚኣ ኸዓ ዓዲ ጨማ እያ። እዚ ማይ ዓርዳ ዝበሃል፣ እቲ ገረብ ትሪኦ ኣለኻ? እዋ። እንታይ ኣብኡ ይበሃል? ማይ ዓርዳ። ማይ ዓርዳ። ማይ ዓርዳ እዩ። ናይ ምንታይ፣ ብምንታይ ይስዋዕ ማይ ዓርዳ ተባሂሉ? ሽም ናይዛ ዓዲ ማይ ዓርዳ ይለብስ። ማይ ዓርዳ፣ ሽዑ እቲኣ ዓዲ ምንታይ ትበሃል? ዓዲ ጮማይ? ዓዲ ጮማይ፣ ዓዲ ተወልደ መዓሾ። እዋ። እቲኣ ዓዲ ጮማይ፣ ዓዲ ተወልደ መዓሾ። ተወልደ መዓሾ ማሰኛ። ማሰኛ ተወልደ መዓሾ፣ ኣቦና ተወልደ መዓሾ። ኣቦና። እታ ዓዲ ጮማይ ትበሃል እቲኣ፣ ንሳ እያ ዓዱ። ሕጂ ማይ ዓርዳ ዓደይ ምትካል ወይኒ፣ እቶም ደቂ ሓቡ እንድሕር ይእስርዎ ጸሪፍና ኢሎምሲ፣ ማይ ዓርዳ ዝዓደይ ምትካል ወይኒ ብፍቕሪ ዝኸይድ ብኣልቢኒ፣ በዓል ግናይ ምናይ እንታይ ግበር ይብሉኒ፣ እንተ ተጻረፍኩ የእስሩኒ፣ ስቕ ከይብል ከብደይ የሕመኒ ዝብል ነበረ። ኣብዚኣ ከምኣ ኢልዎ። ኣብዚኣ፣ ኣብ ማይ ዓርዳ እያ ማለት። ሽዑ ጥቓ እዚኣ ዓዲ ጸጓር ኣላ። ዓዲ ጸጓር፣ ሕጂ እዚኣ ማርያም ዓዲ ቀጠምጠማ ሰሪሖም ኣሎ። ንቕድሚት ምስ ከድካ ዓዲ ጨማይ፣ እዚኣ ትምዐ እያ። ትጸገምና ዘላ። ትምዐ። ትምዐ። ሕጂ በዚኣ ኣድርጋ፣ እዚኣ ንዓዲ ኋላ ድይብልካ ርሻን ትበሃል እቲኣ። ጀር ከምኡ ጌርካ በሪኽ ዋላ ኣሎ፣ ዓዲ እኽሊ የማን ጸጋም። እዋ፣ እዋ። ለምለም ዋላ ኸኣ እዩ። ብጣዕሚ፣ ብጣዕሚ። ሓምባር ዋላ ኸኣ እዩ። እዋ፣ ክንበጽሖ ኢና እሱ። እዋ። ሕሩይ። ሓምባር ዋላ ኸኣ እዩ። እዋ። ተወልደ መዓሾ እንዲኻ ክዝክር ጸኒሕካ። እቲ ፍሉጥ ማሰኛ ክሳብ ሕጂ እንዳተወራረሰ ዝኸይድ ዘሎ ማሰ ናይ ተወልደ መዓሾ ኣሎ ንፈልጦ። ሕጂ ኣርኪብካሉ ዶ ትኸውን ወይ ከመይ ብዛዕባኡ ወይ ተወሳኺ ተሊካ ገለ ክትብለና? እንታይ ድዩ ሕጂ፣ ብና ተወልደ መዓሾ ሲ፣ ኣነ ወዲ 7 ዓመት ከለኹ፣ ኣብ 1960 68 እዩ መይቱ። 68። እወ፣ ግን እዚ መሰታ ቀዳሞት ኣቦይ ከዓ ማሰኛ ስለ ዝኾነ ኣቶ ተወልደ መዓሾ ከም ዝበለ ስለ ዝብል ተፃሒፉ ከዓ ስለ ዘሎ እወ። መምህር ዕቑቢት፣ ኣነ ሰሎም ኣቦይ ፀሃየ ጊለ ፅሒፎም ኣለዉ። ማሰኛ እዮም ነይሮም? ማሰኛ፣ ብቑዕ ማሰኛ። እወ። ሕጂ ኣባ ሓጎይን ማሰኛ እዩ። ስለዚ ኣቦና ተወልደ መዓሾ ዓቀይታ እዩ። እወ። ክትናገር ውዕል ኣብቲ ክልቶም ንራእስታት ይእሰር ይፍታሕ፣ ብበቕሊ ገይሩ ከይድ ኣብ ቀብሪ ወይ የብል ኣብ መርዓ ኣውሎ ብል ስለ ዝነበረ፣ ሕጂ ወልዳይ ዝበሃል ዓርኩ ነይሩ፣ ወዲ ኣበይ ዓጋሙ፣ ወዲ ዓዲ፣ ወዲ ሓወቡ። እወ። ንሱ ግን ኣብ ስራሕ ጥራይ። እወ። ዕንጨይቲ ምጽእ ከበዝ ቆላ ኣሎ፣ ፈሓም የምጽእ። ግን እቲ ህይወት ናይቲ ማሕበራዊ ናብራ ከዓ ይብርትዖ ስለ ዝኾነ፣ ኣቦይ ተወልደ መዓሾ ግን ክዳኑ ጻዕዳ ድዃላ ስለ ዝውዕል፣ ኣብ ሓደ መርዓ ኣብዛ ዓዲ ጨማይ ማለት እዩ። እወ። ወልዳ፣ ወልዳ፣ ወዲ ኣበይ ዓጋሙ፣ ሓንሰ ወይ ባባእኻ ባዲሙ፣ ጨዓጎ ነቕባእኻ ባዲሙ፣ ወዲ ጸላም ኣብጺሑ መርገሙ፣ ወዲ ጻዕዱ ኣብጺሑ መርገሙ። ኣቦይን ኣቦኻን በሊዖም መጠጥዕሙ፣ ኣባይን ኣባኻን ተሪፉ ሕስሙ። ኣንታ ናትካ ድኽነት ምስ ሰናይ ገልጠምጠሙ። ናተይ እኮ ሓይሽ ጋቢ ተጎምጊሙ ዝኸይድ ኣርሚሙ ኢልዎ። ወላ እዚኣ ጻዕዳ ኢኻ ትሓይሽ ናተይ። እዋ፣ ባካ ከብዱ ክዳኑ ጻዕዳ እዩ፣ ስዋ ሰትዩ ይመጽእ፣ እንዳ ጉስዕ ይመጽእ። በቃ፣ እቲ እዋ፣ ኣብ ስራሕ እንድዩ እሱ፣ ኣብ ስራሕ ጥራይ፣ እቲ ናብራ ቆልዑ ከዕቢ ገለ። ሕጂ ሲ ከምዚ ኢሉ፣ እዋ። ንቀንዲ ወዲ ሓወቡ ኢኻ። እዋ። ንወዲ ሓወቡ እውን ኣይገደፎን። ማስያ ኣይገድፎን። ኣይገደፎን። ተራየቶም እዮም ከዓ ትዛረቡ። ሸዓን ሸዓን እያ ትመጽእ ተራጊ። ኣሎ። ሕጂ እዚጋ ሰቦም እንልኩም ዓጨማይ ናይ ዓርዳ። እዋ። ንቐጽል ንዓዲ ባሕሪ ገጽና፣ ንዓዲ ጸጓር ገጽና ክነላልየኩም። ኣና ይዋ። የቐንየልና ኣብዚ፣ ክቡራት ኮንኩም ኣብ ክቡር ዓድና መጺኹም፣ ተወለድና ዝዓበናላ ዓዲ ብጣዕሚ። መጺኹም ምስ ዓለም ከተላልይዎ ከምዚ ምግባርኩም ብጣዕሚ ኣነ ሕጉስ እየ። በዚኣ ጌርካ ከዓ ንትምህርቲ ትኸይድ ነርካ ዓዲ በዚኣ ኋላ። ገይረ ትምህርቲ ንዓዲ ኋላ። ብእግርኻ ቀረባ ብእግሪ ስለ ዝኾነ። ቀረባ 4 ኪሎ ሜትር እያ። ስለዚ ፍቱዋት ተኸታተልቲ፣ እዚ ከባቢ ጽቡቅ ጌርኩም ትፈልጥዎ ወይ ኣብ ዝዓበኹም፣ ተዘክሮኹም ተሐድሱ ክትብሉ ተስፋ ንገብር። በዚኣ ጌርካ ዓዲ ኳላ ሃይ ስኩል መሸሽ እውን ኣርኪብላ ትምህርቲ። ሚድ ስኩል ወ ሚድ ስኩል። እወ፣ ኣብ ኣመሃር ነይሩ። ንስኻትኩም እውን ኣብዚ ትመሃሩ ነበርኩም፣ እቲ ናይ ቆልዑ ኩነታት። ሰላም ሓወቦይ፣ ሰላም። ከመይ ውዒልኩም? ናይ ክረምቲ ኩነታት ዝነበረ ኩሉ ትዝክሮ ክትኮኑ ተስፋ እገብር። ዲጋ ሰመሞ ንሀለኩም፣ እዚ ዘይውዳእ ዲጋ እዩ ተሰሪሑ ዘሎ። እንታይ እዚኣ ገረብ እዚኣ? እዚ ሞሞና ድዩ? ሞሞና እዩ። ሞሞና እዩ እዚ። ሞሞና። ኣላ ጨዓዊን ኣሎ፣ እቲኣ ጨዓ። እቲኣ ጨዓ ትመስል እምበር እቲ ዓቢ ሞሞና፣ ገረብ እዩ። ሞሞና። ሓራይ ፍቱዋት ተኸታተልቲ፣ እዚ ዲጋ ሓሊፍና ኣለና፣ ናይ ሰመሞ ማለት እዩ። መሸሽ፣ ሕጂ ናበይ ገጽና ኢና ንኸይድ ዘለና? ሕጂ ንዓዲ ባሕሪ ንኣቱ ኣለና። ንዓዲ ባሕሪ እያ እዚኣ። ዓዲ ባሕሪ ንኣቱ ኣለና። እዛ የማነይቲ ዓዲ ጸጓር ትበሃል። ጸጓር፣ እዋ። እዛ ረጊጥና ዘለና ከዓ ኣብዚ ሸኻ መሪር ትበሃል። ሸኻ መሪር። ሸኻ መሪር። እዛ ዘለና እያ እዚኣ፣ ሕጂ እዋ። በጺሕና እያ ዘለና። ሕጂ ኣነ ብዘይ ቀልዓለም እዛ ቅድሚና ዘላ ወዳእ ግራት እዋ። ብወፈራ እያ ትዕጸድ ነይራ። ገጃ ዓባያ። ኣብታ ግርብ ኣለዋ፣ እታ ጋባ ዘላታ። እዋ። ብወፈራ እያ ትዕጸድ፣ ቆማ ሚጦ እዚኣ ግማል ይመስል ነይሩ። እንታይ ይዝራእ? ጣፍ? ጣፍ። ጣፍ። መሸላን ጣፍን ዓተር። እዋ። በብዓመቱ እዩ። ጣፍ ዝነበረ ናይ ግድን እዩ ዓተር ክዝራእ። ዓተር ክዝራእ። እታ መሸላ ነበር ዓተር ዝዝራእ። ዓተር ዝነበረ ጣፍ ይዝራእ። ዝራእ፣ እዋ። ሕጂ ከብሪ ማለት እዩ። ከምዚ ቤተክርስትያን እየ፣ ከምዚ ጸሎት ገይርላ ዝኸይድ፣ የዕብያና ስለ ዝኾነ። ንኹሉ ሰብ። ምስ ስድራ ንገዛ። ናይ እንዳ ኣበይ በርሀ? እንዳ ኣበይ ገለ። እዋ። ገለ ብሩ። እንዳ ኣበይ ገለ። እወ፣ ሕጂ ስጋ ኣብቲ ሩባ እያ ነይራ እታ ግራት። እዋ። ወደቓ። ጽቡቕ ምህርቲ እዩ ነይርዋ። ሽዕበት እያ፣ እወ። ሽዕበት። ሕጂ መሸሽኖ፣ ኣብ ዝሓለፈ፣ ምስ ህድሞና ዝገበርካዮ ኢንተርቪው ሪኦ ነይረ። እወ። ዘርእሲ በዱግ ተጻዒኑ እዩ ዝኸይድ ነይሩ፣ ገለ ትብል ነርካ፣ ከመይ? እዛ ግራት እዚኣ ባዕላ። እሳ እያ እዚኣ። እያ። ምኽንያቱ ገጅፍ ኢኻ፣ ገፊሕ። እዛ እዚኣ ታሕቲ ወፈራ ግራ ስለ ትሕረስ ነበረ። እወ። ጸጋም ኳ ተብል እያ ትወርድ። እሱ ሰብኣይ ዘለዎ። እዚኣ ሕጂ ናንዲ ምሽ? ብሰብኣይ ዘለዎ። ሕጂ እወ። ዘይቀልዓለም ብየድጉ እዩ ዘርኢ ዝመጽእ ነይሩ። እታ ነራ ግራት። ዝሓለፍና ሰብኣይ መሰታይ ቁሩብ ዓብየት፣ ብክልተ ዓመት ዓብየት። ሸምጊሉ። ዓዲ ሓርቦ ትብል ታቤላን ኣለት ኣብዚኣ። እወ፣ ዓዲ ኣቡነ ኣመዝጊ። ኣኻሪቱ ቤታ ገዳም፣ ዓባይ ገዳም ናይዚ ኩሉ ከባቢ። ገዳም መን በሃል? ኣቡነ ኣመዝጊ። ኣቡነ ኣመዝጊ። ኣቡነ ኣመዝጊ። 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 ኣመዝጊ ማለት እዩ። ኣቡነ ኣመዝጊ። ኣቡነ ኣመዝጊ። ኣቡነ ኣመዝጊ። ዓለም እዩ ዝመጽእ ሰብ። ብዙሕ ሰብ። መዓስ እዩ ዝንገድ? እዚ ሕጂ ዓዲ ባሕሪ ኣጸገምና፣ ከብያ ጅምር ባስ። መዓስ እዩ ዝንገድ? ጉንበት። ጉንበት። ቦታ ኣይትረክብን። በቃ። ክንደይ ከብቲ፣ ክንደይ ጤለ በጊዕ። እወ፣ ሰብ መብጽዓን ገለን፣ እወ። እወ። ብጣዕሚ፣ ብጣዕሚ፣ ብጣዕሚ። እዚ እውን ጣፍ ከም ዝነበረ ነለካ፣ እቲ ቀሪን ጣፍ እዩ ትርኢ ኣለኻ፣ እዚ ቀሪን ጣፍ እዩ። ቀሪን ጣፍ እዩ። ሕጂ ልክዕ ናብታ ቀንዲ ዓዲ ንኣቱ ኣለና መስለኒ። ወብ ጸጋምና እንድያ ኩላ ዘላ። ሕጂ ዓዲ ባሕሮ። እቲኣ ዒላ ኹዒትና። ቀማሚጦ እውን ትርኢ ኣለኻ፣ ጣፍ እዩ ኩሉ። ግዲ ሓሰር እዩ። እወ። ጣፍ እዩ። ኣቲ ተሓሲሱ ሕጂ ኩሉ እኽሊ ኣቲ። ጣፍ እኒና ኣለካ ኩሉ። በዓል። ሸኻ መሪር። እተዋት ተኸታተልቲ፣ ከምዚ እትሪእዎ ዘለኹም ኣብ ክረምቲ ሓሊፉ፣ ቀውዒ እውን ተወዲኡ፣ ኣብ ሓጋይ ኢና መፂና ዘለና። ዝያዳ ኣብ ክረምቲ ክንመፅእ ግባኣና ነይሩ፣ ግን ጭቃ እዩ። ጭቃ ጥራይ ዘይኮነ፣ እቲ ግዜ እውን ክኣኽለና ኣይከኣለን። ብምሉእ ክንሽፍኖ እቲ ግዜ ቁሩብ ሓፅረና ነይሩ። ኣብ ዝመፅእ ግን ብዝግባእ እቲ ለምለም ዝኾነ መሬት ናይ ማይ ጫዕዳ ናይዚ ከባቢ ኩሉ እቲ ኣብ ክራማት ጣፋት እንታይ ይመስል፣ ኣዕታር እንታይ ይመስል፣ መሻሉ እንታይ ይመስል፣ ፅቡቅ ጌርና፣ ፅቡቅ ጌርና ክንድህስሶ ኢና። ሕጂ ግን ምናልባት እዚኣ ቅሬታ ኢና ንብል፣ ምኽንያቱ ክረምቲ እንታይ ይመስል እውን ኣነ ብቐረባ ስለ ዝፈልጦ። ስለዚ ሕጂ እቲ ቀማሚጦ ናይ ጣፋት ጥራይ እዩ ዘሎ መሊኡ፣ ኩሉ እቲ እንዳ ሓሰር ጣፍ ቅሚጦ ሓሰር እዩ መሊኡ ዘሎ። ስለዚ ሕጂ ናበይና ንኸይድ ኣለና መሸሽ? ዓዲ ብቱክ ትበሃል ከገዛውተይ። ዓዲ ምንታይ? ዓዲ ብቱክ። ዓዲ ብቱክ፣ ቁልቁል። ብቱክ። እዚ ላዕሊ ዓዲ እንዲ? እዋ። ወዳቕ ይበሃል እዚ። ወዳቕ። ንሕና ኸዓ ዓዲ ብቱክ ትበሃል እታ ገዛውትና። ዘዕቤካ እዩ እዚ ኩሉ። ወላኸ፣ ኣብዚ ናይ ቃርሳ ጠዋት ዝጎልጎል ትርኢ ኣለኻ ቅድሜኻ ዘሎ። ሩባ ኣላ እዚኣ ማይ ኣባቲ ትበሃል። ማይ እንታይ? ማይ ኣባቲ ዘዕበየና። ማይ ኣባቲ ኣለዋ ዲ ማይ? ማይ ኣባቲ፣ ኣብቲ ማይ ኣባቲ ሓቢርና ክንሰቲ፣ እዚ የማንና ዘሎ ኸዓ ኣራእር ይበሃል። ኣቦየ ኣራእር ብሓደ ክንውዕል ማይ ድፋ ዝበሃል ሩባ፣ ኣቦየ ማይ ድፋ፣ ወቕዓና ኸፋ፣ ክንኩዶም ገደፋ። ኣበየ ዓታሩም ብሓደ ክንሃርም፣ ኣበየ ዓውዲ ዑዶ ብሓደ ክንከዶ። እዚ ቦታ ናይ ዓድና ቀደም እንዳበልና ኩሉ ደሪፍካ ኣለኻ። እዋ፣ ንጭፍረሉ ነበርና። እዚ ሸኸ ማይ ባት ይበሃል፣ ብሙሉእ ትጎልጎል እዚ። ኣብዚ ሕጂ ዒላታት ኣሎ ማለት እዩ። ዒላ ኣላ እዚኣ ዘዕበየና ዒላ። ዒላ ኣሎ። በቲ ታሕቲ ዲጋ ርኢና፣ በዚ ኸዓ ዒላ ኣሎ ማለት እዩ። ብማይ ተኸቢብና ኢና። ማይ ኣለዎ እዚ ከባቢ፣ ብጣዕሚ። እወ፣ ዒላ ንሃለት እዛ ሩባ እዚኣ ዝያዳ ንሃልካ እዛ ዒላ እዚኣ። የዕብየና ንዓና። እንታይ ትበሃል? ማይ ኣባቲ። ማይ ኣባቲ። ኣለዋ ስጋ ሕጂ ማይ። ስጋ ሕጂ፣ ወላ ዒላ እንዲ ክትሪኣ ንሪኣ ኢና፣ ንሪኣ ኢና። እዚኣ ክንሪኣ ኢና። ክንሪኣ ኢና፣ እዚኣ ግድን ክንሪኣ ኢና። እዚ ካብዚ ገዳም ሕጂ ታሕቲ ኣቡነ ኣመት ውሽጢ። ገዳም ውሽጢ እዚ። ውሽጢ ዘሎ። እስከ ዳዛ ዲጋ እሞ ንርኣያ፣ እዛ ዒላ እሞ ንርኣያ። ይውዳእ ለይቲ እንደ ዝወርሕ። እ? ለይቲ ትበልዕ እንድያ። እዋ። ሕጂ ከብቲ እንዳሰይዳ ትጎድል ኣላ። እዋ፣ በዚ እውን ነቲ ዕሎ ትርኢ ኣለኻ? እዋ። እንታይ እዩ ኸዚ ዳዕሮ ኣሎ? ሕጂ መዓስ ተነዲቑ እዚ? ብኸመይ ተነዲቑ እንታ እዚ? ድሕሪ ናጽነት እዩ፣ ግን ቀደም ትመልእ ዒላ እያ። ኣብዚኣ ኣዴታትና ቅጫ ሰንኪተን ኣብዚኣ ላዕሊ እያ ገዛና። ከይበሰለት ማይ ሒዘን ንኸዳ ነይረን። ከይበሰለት? ከይበሰለት። እቲኣ ሳግላ ትበሃል። ሳግላ እዚ ኣብዚ ደይብና ሳግላ እዩ ዝምሽ? ሳግላ መልዕርና ነንቁጾ ቆረንፎ ንገብሮ ንሰጥሖ ከምዚ። እታ ታሕተወይቲ። እታ ታሕተወይቲ። ፈራይት እያ፣ እታ ታሕተወይቲ። ኣለዋ ዶ ሕጂ? ከምዚ ሕጂ እንድያ ግዜያስ? እወ፣ ዳርጋ ከምዚ ሕጂ ኣብ ጉንበት ዝያዳ። እወ። ሕጂ እቲ ታሕቲ ካብ እተ ኔዋይ ክንሪኦ ኢና፣ ኣብ ናይ ኣመዝግቲ ገዳም ናህና ማለት እዩ። ኣብዚ ኢና ንውዕል፣ ኣብዚ ኢና ንቃረስ ነርና፣ እዚ ጎልጎል እዚ። ኣብዚ ኢኹም ትውዕሉ ነርኩም? እወ። ማይ እንታይ ትበሃል እዚኣ? ማይ ኣባቲ። ፍቱዋት ተኸታተልቲ፣ ማይ ኣባቲ፣ ማይ ኣባቲ ትበሃል እዚኣ። ዒላ እያ ብጣዕሚ። እዚ መንደቕ ከመይ ገይሮም እዮም ነዲቖሞ፣ ከመይ ገይሩ እዩ እቲ ዕምቆቱ፣ ብጣዕሚ እዩ ዝገርመካ። ስጋብ ዝያዳ 10 ሜትሮ ትኸውን እያ። እዋ፣ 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 ትኸውን። ዝያዳ 10 ሜትሮ ትኸውን ነዲቖሞ። ካብዚኣ ንኸብቲ የስትይሉ፣ ማይ እውን ካብዚ ዋላ ንስተ እውን ጥቀመሉ። እንታይ ይብለና ጸኒሑ፣ ኣንስቲ ቅጫ ሰንኪተን ገና ከይተገምጠለት ኮላ ካብዚኣ የርክባላ ነይረን ማይ ወሪደን ይብለና ኣሎ። ስለዚ እዚ እውን፣ እዚ በዚ ውሽጢ ምስ ኣተኻ እውን ገዳም ኣሎ፣ ሓደ ዓቢ ገዳም ኣሎ፣ ዓመታዊ ጉንበት ዝንገዶ። ብጣዕሚ፣ ብጣዕሚ ኣብ ነባይ ዝጊ ድዩ? ኣብ ናይ ኣበዝጊ። ኣብ ናይ ኣበዝጊ ዝበሃል ኣሎ። ሳግላታት ይንሀለኩም። እዚ ጸሓይ፣ በዚ ሕጂ ጸሓይ ኣብዚ ክትኣቱ ከለኻ ልክዕ ከምዚ ኣብ ፍሪጅ ዝኣተኻ እዩ። ኣኸለ። ኣዝዩ እዩ ዝስሕበካ፣ ኣዝዩ ደስ ዝብለካ። ሕጂ ብልክዕ ኣብ ማይ ኣባቲ ኣብ ናይ ዓዲ ባሕሮ ኢና ዘለና። እዚ ብምሉእ እዚ ቀማሚጦ ትርእይዎ ዘለኹም፣ ነፍሲ ወከፍ ቅሚጦ ካልእ እኽሊ የለን፣ ብጀካ ሓሰር ናይ ጣፍ ካልእ ኣይትርእን ኢኻ። ስለዚ ጣፍ ሎሚ ዓመት ከመይ ጣፍ ኣትዩ ንምግማቱ ዘጸግም ኣይኮነን። ዓዲ ሽሻይ እዩ እዚ፣ ዓዲ እኽሊ እዩ፣ ዓዲ ጻዕዳ ጣፍ፣ ዓዲ መሸላ፣ ቀይሕ ጣፍ፣ ዓዲ መሸላ፣ ዓተር፣ ዓዲ ዓተር እዩ እዚ ቦታ እዚ። ኣብ ዝተፈላለየ ኣጋጣሚ እውን መርዓ እንድሕር ተዓዲምካ መጺኻ ከመይ ዝበለ ቅጫ ዓተር እዩ ዝቕረበካ። ቅጫ ዓተር ከይበላዕካ ኣይትኸይድን ኢኻ። ነርና። ሕጂ ግን በየናይ ዳ ክንስበር ዶ ኮይና እምበር ጸርጊፍካ የብጽሓለኸ። ዋ፣ መዓት ኣርጊፍካ እምበር። ኣርጊፈ። ዕሩይ። ከም ምእራይካ እዩ ሽዑ። ወ። በቃ። በቃ፣ ሕጂ ንኣሪ። ቆረንፎ እንዲ ኮይኑ። ኮረንፎ ይበሃል ነይሩ። ቆረንፎ በሲሉ። ኮረንፎ በሲሉ ዶ? ወ፣ ዋይ ሳግላ ጥዑም። ወቕቱ እንዲ ሕጂ። በሲሉ። ወ፣ ጓሶት ኮይና ከምዚ ጌርና ነቶም ሳግላ ዘይብሎም ብመልጎም ንሸጠሎም ነርና ቀደም። ሳግላ ዘይብሎም ኣለዉ እንዲዮም ዓዲ። ዳዕሮ ኣለዎም፣ ሳግላ ዘይብሎም ኣለዉ። እዚ ሳግላ ጥዑም ስለ ዝኾነ እዚ ምስ ነቐጸ ባዕሉ ዝጭደድ እዚ። መልጎም ኮሲርካ እኮ እዩ። ስምዓኒ እሞ መሸሽ። እዚኣ መልጎም ስነየኖት ኢኹም ትሸጥሎም ነርኩም መልጎም? ኣብቲ ሩባ ማይ ድፋ ዝበሃል ኣሎ። ሳግላ ዘይብሎም ማለት እዩ፣ ከምዚ። ሳግላ ዘይብሎም ከምዚ፣ እዋ። ካብዚ ወሲድና፣ እዋ። ንኣሽቱ ከለና ብመልጎም ንሸጦ ነርና፣ ከምዚ ሓደ ዕሞኽ። መልጎም ከ እንታይ ኮነኩም? ንጣልዓሉ። ዝጻወተሉ ስእልካ። ዝጻወተሉ መን ጠቕልሎ፣ ሓደ ሎሚ ጠቕልሎ፣ ሓደ ጽባሕ ጠቕልሎ። ከምዚ ባልኛ ማዕበለ ማለት እዩ፣ ደሓር። ሴት፣ ወ። ዋይ። ሳግላ ብላዕ፣ እንታይ ይበሃል፣ ኣይትቕላዕ ይብሉ። ሳግላ ብላዕ፣ ኣይትቕላዕ። እዛ ዘረባ ናይ ምንታይ ዳ? ሳግላ ብላዕ ኣይትቕላዕ። ትፈልጣ ዲኻ? እስኪ ንዓኻ እንደ ምጽኣ ኣቕሪበያ። ኣነ ዝፈልጣ እዛ ሳግላ ብላዕ ኣይትቕላዕ። ከምዚ ተሓን ጨጓር ንውሽጡ ድብልዎ። ከምኡ እያ መስለኒ፣ ሓቀይ? ከምኡ እንታይ መስለኒ? መስለኒ እንደ ይትበል ድያ? እዩ፣ እወ፣ ናታ እያ። እዩ፣ እወ፣ እዩ። ጨጓር ንውሽጡ። እወ። ሳግላ ብላዕ ኣይትቕላዕ ድበሃልሲ ንኣብነትሲ፣ ኩላሲ ኣብ ውሽጣስ ነናታ ጉዳይ ኣለዋ ዓይነት እንድያ ተምስል መስለኒ። ከምኡታት እዩ። እወ። ኣቦታት ኣብ ድራማ ማጮሎ እዛ ቃል እዚኣ ኢለ እያ ፈልጥ እየ። ብሓቂ? ገርመካ። ሳግላ ብላዕ ኣይትቕላዕ እዩ ገለ ብል እቲ ካስ ከሲት። ሓበይ፣ ጣዕም እስክንካ። እዚ ፍሩታ፣ ምስ ዓየ ማሳሰል እዩ ቁሩብ። እዚ ፍሩታ ሓቢቢ፣ ንሕና ቀደም እንዳጓሰና ዓጣዓጥ ይበሃል ኣሎ። ዓጣዓጥ። ናይ ኣኺታ፣ ምርቋሕ፣ ዝብላዕ ፍሒርካ ካብ መሬት፣ ኣሽንጦ። ኣሽንጦ። ወ፣ ኣታ መን ኢኻ እዚ? ነብይ ጉርጃ። ለየከ፣ ለየከ። ጥዑይ መዓልቲ። ከመይ ኣለኹም? ከመይ፣ ከመይ፣ ከመይ? ደሓን መጻእ። ደሓን ቦይ። ከመይ ኣለኹም? ደሓን ደሎ? ሰላም በሎ። ከመይ ኣለኻ? ከመይ ኣለኻ? ከመይ ኣለኻ? ደሓን ኣለኻ? ከመይ ኣለኹም? ከመይ ኣለኻ? ከመይ ጥዕና? ከመይ ኣለኻ? እዚኣ እንታይ ሽም ባህላ ዘረባ ርእሲ ተጋግዮ ከይኮን። መሸሽ ተጋገኻ ደኣ መን ክፈልጦ? ድሕሪ መሸሽ እንታይ ትበሃል? ማይ ኣባቲ። ማይ ኣባቲ። ብራቮ። ኣምፂዋ እዩ ልክዕ። ማይ ኣባቲ ትበሃል። ማይ ኣባቲ እዩ ዝበሃል። ነቢ መሸሽ ከመይ ኣለኻ? ኣምላኽ መስገን ነቢ ሓወይ። ደሓን ዲኻ? ኩሉ ስድራ። ኣይኣረግካ። እዋ። ምንኣሰይ። ግን ጋና ሲ ኣለና። መስገኖ ይዋ። ደሓን ኢና መሸሽ። ስጡም፣ ስጡም ነቢ ሓወይ። ከመይ ኣለኻ? ኣምላኽ መስገን። ጥዕና። ኩሉ ዕሩይ። ኩሉ ቆልዓ ሰበይቲ። ስጡም እዩ ዘሎ። ሕራይ፣ ሕራይ። ማይ ደኣ ወስድካ ሕጂ ግን ጎዲላ ዶ? ጎዲላ። ከብቲ ተሲላ ዲኹም? ከብቲ ኣይሰትያን። ብሓቂ? ከብቲ በረኻ እየን ዝኸዳ። እወ። ግን ኣጋጣሚ ምስ ጉዳያት ገለ ገለ እያ። ውራይ ጽቡቕ። ውራይ ስለ ዘሎ እምበር ካብዚ ድጋ እዮም ጥቀሙ ምሽ? ኖ፣ ኖ፣ ተጎዲሉ ስለ ኣብቲ ኣዘራእናካ። እዚ እውን ኣለና እንዲ ካልእ ዝበለጸ፣ ተሸኻመር ዝበለጸ። ዝበለጸ። ሸኻመር። ተሸኻመር ዝበሃል ኣለና። እቲ ስሞማ ክትጥቀሙሉ ዶ? ስሞምስ ብዙሕ ኣይኮነን። መንደቕ ትነድቕ ተኾንካ፣ ድሕር ገለ ዓቢ ነገር። ክሰትያሉ እንተዘይኮይነ። ንኸብቲ እዩ። ደሓን ዲኻ? ነቢ ሓወይ፣ ኩሉ ኣለና። ዕሩይ። ጽቡቕ፣ ጽቡቕ፣ ጽቡቕ። ግን ብጀካ ናፍቖትኩም። በል እስኪ፣ ሰሰናዩ። ሕራ፣ ሕጂ መጺኹም? ሕጂ መጺና። ሕራ፣ ሕራ። ዓድኹም ክንላለዮ መጺና ብሓቂ። እዛ ሩባ ሲ? ኣዝዩ ደስ ዝብለካ እዩ። ቀደም ኣብዚኣ ንዓሰብ ዝጸናሕና ወርሒ ሕጂ ረፊዳ ጸሓይ ኮይና ኣርኪባ። ሓዲግ እንዳ ኮይና ሓዲግ። ሓዲግ ኮይና። እምበር ኣብዚ ደኣ ይዕለቕለቕ እንዲ ንግሆ ብዕሊ። ዓዲ ሙሉእ እያ ሓዲግ ትሰቲ። ካብዚኣ ትሰቲ። እታ ማይ እውን ጽሪት እያ። ካብ ስዋ ብጣዕሚ ሕራይ። ትፍትን ዶ? ተርክበለይ ድያ እዛ ገመድ? ኣይተርክብን እያ። ተርክብ እያ ምሽ? ተርክብ እያ። ሃበን እስከ፣ ሃበን እስከ ክግልል እየ። ማይ ኣባቲ። እዚ ጸበል እዩ፣ ናይዚ ማይ እዚ ጸበል እዩ። እዚ ገዳም ዝተተሓዘ ስለ ዝኾነ። ከምዚኣ ጌርና ኢና ቀደም ንግልል ኔርና፣ ትሪእዋ ኣለኹም። ካብ ስዋ ሕረ ከትከት እያ ትብል ፍልጥትን። እዚ ጸበል እዩ፣ ዋላ ክንዕ ጸበል እያ። ሰይ። ተመስገን። ድሕሪ ክንደይ ዓመት እዛ ማይ፣ ማይ ኣባቲ። ድሕሪ ማይ ኣባቲ። ጸበል እዩ። ውረድ፣ ውረድ ኣብዚ። ሕራይ። በሎ ዶክተር፣ ዋላ እግርኻ ይድረብ። ክሓጸቦ እንዴ ደኣ። ተሓጸብ ዋላ ስንካ። እሰይ። ጸበል እዩ ብእውነት። ኣለካ። ኣታ ከመይ ዝበለ ጸበል እኮ። ኣታ ክነጽገልኩም ዶ እታ? ክነጽገልኩም ዶ ካብዚ? ጸበል ኣኒ ኣመስግን። ማይ ዕሹግ፣ መግቢ ዕሹግ። ተዋሪድኩም ትኾኑ ብእውነት። ጽናሕ ደኣ ክሰቲ እየ፣ ክሰቲ እየ። ወይ፣ ኣነ እውን ክሰቲ እየ። ወይ ክትጥዕም እዛ ማይ። ዕሩይ ዋ። ክንደይ ጥዕም ካብ ስዋ ሕረ። እ? ኣብ ኤውሮጳ ኹን ዋላ ኣብ ኣስመራ ኣውፂና ኣውዒና ነቲ ማይ ኣዝሒልካ ኢኻ ትስተ። እዚ ግን ኔቸር እዩ። ኣብኣ ከላ። ጽሩይ፣ ጽሩይ ካብ ስዋ ሕረ፣ ማይ ኣባቲ፣ ማይ ድፋ ዝበሃል ካብዚ ጣዕሚ ከማን። እዚ እኮ ይዓሽካ። ጽሩይ፣ እወ። ጽሩይ። ቴንኪ ነብይ ሓወይ። የቐንየልና፣ የቐንየልና። ቴንኪ ዩ። ሰላም በለለይ። የቐንየልና፣ የቐንየልና። ኦኬ፣ ነብይ ሓወይ። እዚኣ ናትካ። መዓልቲ ሕራይ። ሕራይ። መዓልቲ እስኪ። ሓዚ ወዲ ጓጉ፣ ደሓን ዲኻ? ላለልዮ። ኩሉ ባስታኒ፣ ተኸወጥ ወዲ ሓወይ። ወዲ ሓወይ፣ ወዲ ሓወይ፣ ወዲ ቀሺ፣ ወዲ ዘምሩኻ። ከመይ ኣለኻ? ደሓን ዶ? ሕሩይ። ከመይ ጥዕና? ወደያይ፣ ከመይ ኣለኻ? ሰውስየ። ሓጹር ይፍቀድ ድዩ? ገረም፣ ገረም። እዚ ዳሕረዋይ ዓርከይ መቓልሰይ። መተዓቢትኻ እዩ። የማን ከላ ዓዲ ዳምባ፣ ዳምባ ምጭ ይበሃል። ዳምባ ምጭ። ዓጸጓር ከኣ እታ በራ ምስኣ ዴባ ዘላ። ዓጸጓር። ንየማን ካብ ዘሎ ዓዲ እውን። ዓጨማይ ከይነተ? ዓጨማይ ደኣ ሕለ ሰጊርና። ዳምባ ምጭ። ዓዲ ብቱክ ትበሃል ንኣትዋ ዘለና ገዛውትና ማለት እዩ። ናይ ኣባ ሓጎታትና፣ ናይ ኣቦታትና። ዓዲ ብቱክ? ዓዲ ብቱክ። ብልቱክ ዋላ ብቱክ? ብቱክ። ሕጂ ፍትዋት ተኸታተልቲ ናብታ ተወሊዱ ዝዓበየላ ዓዲ ብቱግ ትበሃል ኣብ መድሓንቱ ተቐብረላ መድሓንቱ ተቐብረላ ዓዲ ገዛውቲ። ብጣዕሚ ኣይገርመካን ግን እዚ ከባቢ ኸዓ ብቅጭቢ ኸዓ ብዙሕ እዩ። ቅጭቢ ኧረ ሎም ፈሪሱ። ቅጭቢ በቃ ብጣዕሚ እዩ። ብፍላይ ይሰማማዕ እዩ። በዚ ኸይድና ሓደ መዓልቲ እንታይ ዝበሃል ዓዲ ኣብርሃም ኸይድና። ዓዲ ኣብርሃም እንድያ ትበሃል በቲ ጫፍ ዘላ። ዓዲ ኣብርሃም ኣብኡ ኸይድናስ ቤተጨን ማለት እዩ። ዋ። እዚ ባይቶ ጸጋምና ባይቶ ኣብዚኣ ኣለና። ባይቶ ኣብዚኣ እያ። ያ ባይቶ ናይ ኣቦታትና። ባይቶ ኣብዚኣ እያ። ባይቶ የማን ከኣ ትኣቱ። ዋ። ሰይቲ ሓውኻ? እዚኣ ሰይቲ በቕሪ ሓወይ እያ። ዘዕበየና። ንሳኻ ማርያም ከም ኣዲኣ ተቐበለና እኮ። ለቴናስ! ሰሚዓትካ ካብኣ ከላ። ኣቲ ለተብራ! ዕባ ሰይታንዳል፣ ሰይቲ ዕሩይ። ሰይቲ ዕሩይ። በጃ ሃይስንግትና ሲ ሃንደበት። ቴሌፎን ኣቢና። እሞ ዘይትነግረና? ኣደ። ተሰኪፍና። ከመይ ውዒልክን? ደሓን ዶ ኣለኽን? ተዋሳእቲ። እዚኣ እዛ ገዳም ዝበልካና? ኣቡነ ኣሜዝጊ። ኣቡነ ኣሜዝጊ። እዚኣ እታ ገዳም ሕጂ ቤተክርስትያን ካብ ታሕታይ ከኣቲ እንዳ ቅዱስ ጊዮርጊስ ኣሎ። ኣብ ታሕቲ? እዚኣ ገዳም እያ። ታሕቲ ዓብዪ ቤተክርስትያን ኣሎ። ክልቲኡ እተን ዓድታት ብንዮ ዘለዋ እስከ ጥቀሰልና ሕጂ ብዝኾንካ። ዓድታት ናርጋ ሕጂ ስግር መራጉዝ እዩ። እወ። እቲ ጎቦ ስግር መራጉዝ እዩ፣ እወ። ዓዲ ልገስታ ዘርጊጥና ዝመጻና እያ። እወ። ዓዲ ስልዖ ናልካ ይረአ። እወ። ዓዲ ወደርኩ ናብኡላ። ዓዲ መን? ዓዲ ወደርኪ። ወደርኪ። እወ፣ ናይ ሙስሊም ኣሕዋትና እዮም። እወ። መስጊድ ትሪኣ ኣላ። እወ፣ እሪኣ ኣለኹ። እወ። ዓዲ ወደርኪ። እሱ ሕጂ ገምገም ጻዕዳ ቃላይ እዩ እሱ ሕጂ። ኩነጆ ዘሎ እዚ ነጆ። ኪነው ዓዲ ልገስ ዘሎ። ዝገርመን ነገር መሸሽ፣ ካብ ቀደሙ ድዩ እዚ ዝኾነ ዓዲ እንድሕር ደኣ፣ እዚ ዓዲ ኩስቶ ኢልካሲ ኣይትፈልየን ኢኻ። ምኽንያቱ በግራብ ተሸፈነ እዩ። ቀላሚጦሳት፣ ኣግራብ፣ በርበረ ጸሊም፣ ኩሉ ከምኡ ዝተሸፈነ እዩ። ሕጂ ዝያዳ ኣነ ዓመት ዓመት እየ ዝመጽእ። እወ። ንዝያዳ ግን እዚ ኣብ ውሽጢ 2 ዓመት እወ። ኣዝዩ ጸቢቑን ገሪቡን። መንግስቲ ገረብ ከይቆረጽ ስለ ዝተባህለ ብጣዕሚ፣ እወ። ኣዝዩ ጸቢቑ። እወ። ሕጂ እታ ቀንዲ ተወሊድና ዝዓበናላ ገዛና እዚኣ ቅድሚት ትሪእዋ ዘለኹም እያ። እዚኣ እያ። ሩይ እዛ ቅድሚት። ሕጂ እዚ እዩ በቃ፣ በዚኣ ገርና ቤተክርስትያን ኣብዚኣ ውርድ፣ ካብዚኣ ውያላ እዛ ሩባ ውርድ ኢልካ ከዓ ማይ ኣምፅእ። ፃቱ ኣላ ኩሉ ዕሩይ እዩ። እዚ ሓሰርካ ጣፋት እዩ። ዓውድኻ ምሳ እያ ኩሉ ግዜ። ዓውድኻ እናልካ ኣብዚ እወ። ሕጂ መብዛሕትኡ ግዜ እዛ እንዳ ሓሰርሲ ኣብኣ ከለዋ ይግዕዛ ማለት እዩ። ኣስግር። ኣብኣ ከላ። ኣይትጎኖ ከይተብል። ሕጂ ኣብ ገሊኡ ዓድታት ግን እቲ ዓውዲ ካብቲ እንዳ ሓሰር ኣዝዩ ርሑቕ እዩ፣ ተፈንተተ። እወ። ብኣድጊ ጽዒንካ ኢኻ ትሓሰር እውን ተብጽሖ። ብጣዕሚ፣ ዋላ ኩሉ። እወ። ጸጋሚ እዩ። መብዛሕትኡ፣ እወ። ፀሃየ ብርሃነ። ኣሰይ፣ ጸሊምኪ። እዚ ኸ? ክፍለ። ኣሰይ፣ ወደ ወዲ ሓወ። ግርም ከዓ ረጎደ። እታ ጸጋይ። ሰላም በሎ። ንኩሎም ሰላም በሎም ነብኹም። ሕራይ? ሕሩይ። ሕራይ ደቂ። ፋት ንኸይድ በሉ። ኣብዚኣ ኸ ኣማን ተራጊፉ ርኢ ኣለኹ፣ ብዙሕ ኣእማን። እዚ ሕጂ ወዲ ሓወበይ ሙሉእ ማይ ጫዕዳ መራጉዝ ዝመጾ እዚ ገዳም እዚ። እዋ። ሕጂ እዚ ክስራሕ ተሰሪቱ እዩ፣ ተጀሚሩ እዩ። ክስራሕ ካልእ ቤተክርስትያን ምስኡ ማለት እዩ። ዝዓበየ እቲኣ ንኢሳ። ክሕደስ፣ እዋ፣ ዝዓበየ ክኸውን። ዝዓበየ ክኸውን። ሕጂ ግን እዋ፣ ኣብዚኣ እንታይ ኮይኑ ተሰሪታ ኣላ። ኣጋጣሚ ባጀት ሓጺርዎም ንህልካ ኣቋሪጻ ኣላ። ብጣዕሚ። እምበር እዚ ጎቦ ነይሩ ሰልቲቶም፣ እቲ ዝዓበየ ርኢኻ፣ ኣብዚ ክኸውን ሕጂ እቲ ቤተክርስትያን። ዓብ ቤተክርስትያን፣ እዋ። እዚ ሕጂ ኣብዚ ክስራሕ። ሕጂ ሓገዞም ኣይፈለየና ንብሎ ነዞም ደገ ዘለዉ ንኣሽቱ፣ እዛ ገዳም ተፋሪቓ ኣላ፣ ዓብዪ ገዳም እዩ፣ ንጻማ ክኾነኩም እዩ፣ ሓግዙና ንብል። ንህልካ ኣምኒ ኣመዝጊ ተጀሚሩ ጠጠው ኢሉ እዩ ዘሎ። ስለዚ ኢደ ኢድካ ባልዓ እንጀራ እዩ። እዚ ኩሉ እዚ ጸበል ኣብቲ እዩ። ካብቲ ኣብቲ ይሕጸብ ሰብ። ማይ ጸሎት ኣሎ። ማይ ጸሎት ኣሎ። ካብቲ ሩባ ዝረኣኻዮ ካብ ማይ ባቲ። ኦኬ። ቤተክርስትያን ሓንቲ ካብቲ ኣላ። ስጋብ ታሕቲ፣ ሕጂ ታሕታይ ዓዲ፣ ላዕሊ ዓዲ፣ ላዕላይ ዓዲ። እዚ ቀደም፣ እዚ እሞ ኣርጉድን ገለ ከምቲ ኣርጉድ ቀደም ቆልዑ ከለና። መሊኡ ነይሩ። ሃገራዊ ጻውዒት 78 ጀብሃ ገፊፋ ናይዚ ኩሉ ከባቢ ኣብዚኦም ውዕሉ ነይሮም። በርከ ገረብ ከምዚ ገረብ እዩ ተሸፊኑ። ኣየር ኣይትሪኦም። ኣሎ እቲ ገረብ። ገረብ ኣይትሪኦም፣ ኣብዚኦም ውዕሉ ነይሮም። እቲ ገረብ እውን ረአዮ እንዶ ኣይተቆርፀ ኣይተተንከፈ። ገረብ የለን። ኣብ ጎኒ እቲ ክስታይ እንዲ ደኣ ረአዮ እንዶ ጎኒ ገዛሲ ኣግራብ ቀደም እዚ ይብለካ ኣለኹ እንዶ ኣብዚ ኩላ ሰራዊት ኣብዚኣ ትውዕል ነይራ። ኣየር ከይትሪኦም ምእንቲ። ተዓዘብቲ ከምዚ ትሪእዎ ዘለኹም ዋላ ሓንቲ በቃ በግራብ ተሸፈነ ስለ ዝኾነ እቲ ገዳም ጥራይ ዘይኮነ ዋላ እቲ ማእኸል ዓዲ እውን እቲ ገዳምሲ ቤተክርስትያን ኢልካ እኮ ኣግራብ ክህልዎ እዩ ግድን ትብል። ዋላ እቲ ከባቢ እውን እቲ ጥቓ ገዛ ዘሎ ኩሉ በግራብ ዝተሸፈነ እዩ። ቅንጭብ፣ ሰራው፣ ቀላሚጦስ፣ ጨዓ፣ ጋባ፣ ኣርጉድ ኣሎ። ኩሉ ኩሉ ቆልቋል ብኩሉ ብኸምኡ ዝተኸበበ እዩ። ነፍሲ ወከፍ ዓዲ ኸዓ እቲ ግርማ ናይታ ዓዲ ኸዓ እቲ ኣግራብ ምዃኑ ኸዓ እቲ ማይ ዝስሕበልካ ገለ ስለ ዝኾነ፣ ስለዚ ንእግረ መንገድና እቲ መንግስቲ ዘውፅኦ ኣዋጅ ወይ ዝወሰዶ ስጉምቲ ኣዝዩ ፅቡቕ እዩ። ምኽንያቱ ኣግራብ ማዕረ ክንደይ ጠቐምቲ ምዃኖም፣ ኣግራብ ዘይምቑራፅ ውፅኢቱ እዚ ኮይኑ ኣብዚ ክልተ ሰለስተ ዓመት እዚ ዝኾነስ ድሕሪ ዝተወሰነ ከመይ ክኸውን እቲ ከባቢና ብልሙዕ ብቀጠልያ ዝተሸፈነ ይኸውን እቲ መሬት ማለት እዩ። ስለዚ ቀጠልያ እንድሕር ተሸፊኑ ከዓኒ ዓመት ሙሉእ ከዓ ማይ ብዘየቋርፅ ሃርመና ማለት እዩ። ኡጋንዳ ክኸውን እያ። ንኸይድ በዚ ድሕሪ ሕጂ ብእግርና። ነብሪ ከይደ ኣንበሳ ክበጥዎ እዮም። ሓን ፀገም የለን። እሶም እውን መስሕብ ቱሪዝም እንዳ ኣሎ። ሕሩም። ሕጂ ኣነ ኣቦታትና ማዕረ ክንደይ ሓያላት ነይሮም። ርአ እቲ መሬት፣ መሬት ሲ ኣተሓሕዛ መሬት እዚኣ ካብዚኣ ጅምር ናይ ኣባሓጎይ ገዛ። ካብዚ። እዚኣ። እንዳባሓጎኹም። እንዳባሓጎይ ካብዚ ሕጂ ሓወቦይ ቦኽሪ ኣብዚኣ ነብር ነይሩ። እቲ ቦኽሪ። እቲ ሓደ ሓወቦይ ኣብታ መረባዕ ኣላ። ብሓደ ኢኹም ተሓቂፍኩም ኢኹም። ተሓቂፍና። ግን ናይ ሓደ ሰብኣይ ኩሉ። ኣቦይ ከኣ ኣብዚኣ ሒዙ። እዛ ሰይቲ ሓወይ ዝረኣ ከኣ ሓዳሩ ከኣ ቦኽሪ ገዛ እቲኣ መረባዕ እሳ። ኩለን ንሰን እየን ኣብ ሓደ። እዚኣ እንዳ ኣባሓጎኻ፣ እዚኣ ከኣ እንዳ ኣባሓጎ እዚኣ ሓወቦይ ነይርዋ፣ ሓደ ሓወቦይ እዚኣ፣ ሓደ ሓወቦይ ኣብዚኣ። ሓደ ለፍቲ። ኣብ ኩሉ እቲ ዲዛይን ኣሰራርሓ መረባዕ ናይዚ ከባቢ ከኣ ፍሉጥ እዩ። ሓደ ዓይነት። ከምዚ። ሕጂ ብምሉእ እዚ ናይ ሓደ ሰብኣይ። ሕጂ እዚ ኳና ገይርላ በዚ እምበር፣ እዚ ደንበ እዚ የሕዋተይ ክመርዑ ከለዉ ኣብዚ ዳስ እዩ ነይሩ፣ ዓብዪ ዳስ። ኣብዚ ዳስ፣ እወ፣ ገጂፍ ዳስ እዩ ነለካ። ገይሮም። ሕጂ ኣጋጣሚ ኣቦይን ኣደይን እናበልካ ኣብዚኣ ስኒ ጎይትኦም ጊለ ሓወይ ከኣ ነዚ ሓወልቲ ኣብ ቤተክርስትያን ኣሎ፣ ኣብዚ ከኣ ኣብ ገዛ ክገብሩሎም ኣለኒ ኢሉ ግጥሚ ጽሒፉ እዚኣ ገይሩለን። መጺኻለይ ዶ ክጽበየካ? መጺኻለይ ዶ? ዓመፀ መፀ መሳመስል ካብ ዱር ወፀ። ኒካ ቴድሮስ ተዋሳኢ። ወዲ ብላኻ ዓብዪ መንደፈራ ከባቢኣን ፅልማን። ምንኣስ እልያስ መስመር። ከመይ፣ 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 ከመይ? ኣህለን፣ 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 ኣህለን። ኣብ ምገዲ ዓማል እዚ ዓማል። ኣቦይ ኣብዚኣ ኮፍ ይብል ነይሩ ኣቦይ። ኣቦይ፣ ቴዲ ዓርከይ፣ ኣብዚኣ ኮፍ ኢሉ ጸንሓኒ ነይሩ ኣቦይ። ዓማል። እንጀራ ናይዚ ፍሉይ እዩ። ዝፈረየ ሓድሽ እኽሊ ነለካ ዳርጋ ኣብ ቆፎ ከይኣተወ እዩ ናብ ይልንቀጥ ድዩ እዚ? ይልንቀጥ ድዩ እዚ? ይልንቀጥ ድዩ እዚ? ይጠሓን እዩ። ይልንቀጥ እዩ ምሽ? እምበር ቀደም እዚኣ ለንቂጥካ ለንቂጥካ እዩ ዝወፅእ ነይሩ። ቦኽሪ ገዛ ንሕርጋ እዚ ቦኽሪ ድሕሪ ኣቦይ። ታደል። ኣቦ ዓብዪ ሓወይ ናርጓ ኣህለን ኣህለን። ሓው። ተጨጒርና። ዋ፣ ሓደ። ዋ፣ ከመይ? ሰላም በሎም። ሰላም ኣቦ፣ ከመይ ኣለኹም? ደሓን ዶ? ደሓን ዶ? ከመይ ኣለኹም? ደሓን ዶ? ደሓን ኣለኹ። ከመይ? ከመይ ኣለኹ? እንታይ ደኣ ማሕረስ ደልየ እኮ ዘይትብል ዘለኻ ጻዕዲ ኢኻ ስራሲ። ኣብዚ ኢላ ሕዳስ ያላ ግን ሓይሰ ፎቕ ፈርሱስ ክትነድቕ ቀደም ተንደቕካ ያርጋ። በሉ ክንኣቱ ንዓቱ ገዛ ክንሪኤካ ደሓወይ። ቴዲ ሓወይ። እዋ። ከም ደይ ከማን ሕውጭውጭ ኢልኒ ክመጽእ ከሎ ኣቦይ ኣብዚኣ ኮፍ ኢሉ ጸኒሑ ነይሩ። ወዲ 97 ዓመት እዩ መይቱ። 97። ቅድሚ 8 ዓመት፣ እወ። ሕጂ እዚኣ ሰይተቦያ። ኣነ ሕጂ ኣብዚኣ ኢና ተወሊድና ዓቢና። ኣብዚኣ ኮፍ ዝብል ነይሩ ገለ ብሩ ማሰኛ እዩ። ኣብ ናይ ሰሎም ፀሓይ መፅሓፍ ኣሎ። እዋ። ክኢላ ኩሉ፣ ዋላ ስኒ ዝሓመማ ኹን ዘይገብሮ ነይበረን። እዋ። ውሕልነት በዓቲ ጥበብ መሊእዎ እዩ ነይሩ። ሕጂ ቦይገለ እዚ ኩሉ መሬት ሒዙልና ኣብዚኣ ኢና ዓቢና። ተመስገን ብሩኽ ወላዲ፣ ከምዚ ጸጋ እዩ ዝገድፈና። ብጣዕሚ። መሸሽ እውን በዛ ዝርእየካ ዘለኹ 97 ኣይኮነን። 80 ኣኽለኒ። 100ን ገለን ክትበጽሕ ኢኻ እታ ግዲ። ይበሎ። እዋ። ዕድመ ጸጋ እንዲ። ጸጋ እዩ ብጣዕሚ። እሞ ደሓር በቦኻ በዴኻ ተመሪቕካ ስለ ዝኾንካ እዩ። ተመስገን፣ ቀንዲ ከኣ እቲ ዕድመ። ፍቱዋት ተኸታተልቲ መደብና ከምዚ ንመሸሽ ሰምዖ ዝጸናሕኩም፣ ኩሉ ግዜ ኣቦኻን ኣዴኻን ምኽባር፣ ትምረቕ፣ ምርቓ ናይ ወለድኻ በጽሓካ። እቲ ትደልዮ ዕላማኻ ከኣ ትበጽሕ። ምኽንያቱ ወለዲ ማለት ኣብ ትሕቲ ፈጣሪ ፈጠርትኻ ክሳብ ዝኾኑ፣ እሶም እዮም ልዕሊ ዝኾነ ክኸብሩ ዘለዎም። ስለዚ በዛ ኣጋጣሚ እዚኣ፣ ኣብዛ ሰዓት እዚኣ፣ ነዛ መደብ እዚኣ ትከታተሉ ዘለኹም፣ እስከ ናብቶም ትናፍቕዎም ስድራ ቤትኩም፣ ኣቦኹም፣ ኣዴኹም፣ ኣሕዋትኩም ብሽመይ ሎም መዓልቲ ደውሉ። ብሽመይ እስከ ናፍቖትኩም ኣውጽኡ። ከመይ ቀኒኹም፣ ከመይ ኣለኹም እስከ በልዎም። ምኽንያቱ ድምፂ ወላዲኻ ምስማዕ ማለት ናይ ነዊሕ ግዜ ስንቂ እዩ። ስንቂ መግቢ፣ ሰብ መግቢ ጥራይ ኣይኮነን ዝደሊ። ድምፂ ደቁ ክሰምዕ ከሎ ወላዲ፣ ውላድ ከኣ ድምፂ ስድራ ቤቱን ኣሕዋቱን ደሃይ ዓዱ ክፈልጥ ከሎ ዝፈጥረሉ ባህታ ቀሊል ኣይኮነን። እንታይ ኩሉ ሻዕ ኣቦይ እንታይ ይብለኒ መስለካ? ኣብቲ ግዜ ሓምለ ብሓምለ እያ ትበሃል። ነሓሰ ብኩሕሊ፣ ሓምለ መሓምለ ምሽ ኣሎ ናይ ወርሓት ተራር ወርሒ እያ ሓምለ። ሕጂ ባዕዳ ዓቕመይ ይሰርሕ ስለዝነበርኩ ንስድራይ ሰይደስ ንሓቦታተይ ቁሩብ ሰድድ ነይረ። ሕጂ ሓወቦይ እንታይ ኢሉኒ? ረወደይ ተመረቐ ብጻሕኻ በጽሓካ ኸኣ እዩ። ምኽንያቱ እታ ኸርሲ በሊዓ ስለ ትምረቕ ክበጽሓካ እዩ ትምረቓ። መርገምን ምርቓን በጽሕ ምዃኑ ክትፈልጥ ከኣ ኢሉኒ። ደርሆ ሓንቲ ገዛ 12 ትወልድ። ከት ተኾሰራ ከት የጥፍእኽን ክትብለን ደንበ ይትመልእ። ላም ግን ሓንቲ ገዚእኻ ጸባ ሰቲኻ ሽሕ ይኹና ስለ ትብላ ደንበ ትመልእ። ብጣዕሚ። ሕጂ ጽቡቕ ምግባርሲ ንነብስኻ እዩ። ኣቦና ጽቡቕ ስለ ዝገብር ነበረ ኣነ ጽቡቕ ኣለኹ። እዚ ገዛ እዚ ብህይወቱ ከሎ ክንደይ ዓመት 20 ዓመት ተኾን ተቐቢጥዎ ምስ ኣሕዋተይ ኮይና ኖርማል መርባዕ ነይሩ ከም ዝረኣኹም ኣሕሊፍና መጻና ከምዚ ጌርና ሰሪሕና ብሕጉስ መንፈስ ከይዱ 97 ገይሩ ከይዱ ኩሉ ጥበብ ክእለት ከሎ ኣቦይ የለን። ብሓጺሩ ኣብዛ መንደቕ ጎይቶም የሕጽር ኣቢሉ ጽሒፉ ኣሎ። ኣብዛ ሓወልቲ ናይ ኣቦይና ኣደይን ልቺያ ትውላዕ ሶላር ከም ሆላንድ ሒዘላ መጽየ ንሳ እታ ናይ ሙያ ናይ ኣቦይ ኣብኣ ተጻሒፋ ኣላ። ተጻሒፋ ኣላ። ክኢላ ደሓን እዩ። ከነንብባ ኢና፣ ንሳ እውን ከነንብባ ኢና። ኢለለ ለለለ ለለለይ። ኢለለ ለለለይ። ለለለ። ናበይ ገለ እንድሕር መጻና፣ ኣብዚ እንዳብሩ እንድሕር መጻና፣ ሓው መስቀል እዮም መብርሃቲ ኩሉና። ብዓቕሊ ዝኸዱ ብትሕትና ከም ሰሎሞን እምበር ኣለዎም ልቦና። ኣሰይ ኣሰይ እንኳዕ ዝርኤና፣ ኣሰይ ኣሰይ እንኳዕ ዝርኤና፣ እስከ ዕልል በላ ኣዴታትና፣ እስከ ዕልል በላ ኣዴታትና። ገለ ብሩ ባዕለይ ከላዕሎ። ገለ ብሩ ባዕለይ ከላዕሎ። ጎይታ ዓዲ ባሕሮ። ጎይታ ዓዲ ባሕሮ ከላዕሎ። ጎይታ ዓጹር፣ ጎይታ ማይ ድፋ ባዕለይ ለታኽብሎ። ጎይታ ማይ ድፋ ባዕለይ ለታኽብሎ። ጎይታ ዝባን ጎበ እምባ ጓሰት ባዕለይ ክብሎ። ጎይታ ዝባን ጎበ እምባ ጓሰት ባዕለይ ክብሎ። ከመይ ኸኣ እታ ገለ ብሩ። ከመይ ኸኣ እታ ገለ ብሩ። ከም ምክኤ ጽቡቕ ይዕድሉ። ከም ምክኤ ጽቡቕ ይዕድሉ። ኣብ ሰማይ ካይጠዓምካ ኩሉ። ኣብ ሰማይ ካይጠዓምካ ኩሉ። ኩሉ። ኢለለ፣ ኢለለ፣ ኢለለ። ሰብ ትሰምዕ ደለኻ መሸሽ ሓወይ፣ ትሰምዕ ደለኻ? ኣታ ሓውታደል ባዕለይ ክብለካ። ሓውታደል ትበሃል ኣለኻ። ኣብዛ ዓለም ትገብር ዝደለኻ። ጸኒሕካ ዶ ኾን ጸሎት ወላዲኻ? ኣሰይ ኣሰይ ሰዓረ መርውሪኻ ብቕጽም ቀላጽም ዛዕባኻ። እንኳዕ ደኣ መጻና ናብታ ገዛኻ፣ ዳዕበኻላ ኣብታ ገዛኻ። ጸኒሕካ ዶ ኾን ጸሎት ወላዲኻ? ተመስገን በሎ እስከ ፈጣሪኻ። ኣሰይ ኣሰይ ሰዓረ መርወሪኻ። ኣሰይ ኣሰይ ሰዓረ መርወሪኻ። ታደል ብሪ፣ ታደል ብሪ። ብየማን ውዒሉ ብጸጋም ዘብሪ። ብየማን ውዒሉ ብጸጋም ዘብሪ፣ ሓላው ወሰን ኢኻ፣ ሓላው ሕድሪ። ከመይ ኢኻ ታደል ደሃይ ሃባ። ዘይትተሓዘሎም እሾኽ ጋባ። ዘይትተሓዘሎም እሾኽ ጋባ። ጸፊዕኻ ተውድቖም ከም ሸምበባ። ጸፊዕኻ ተውድቖም ከም ሸምበባ። ጎይታ ዝባን ጎባይ፣ ጎይታ ገፊሕ ሩባ በሎ። ጎይታ ዝባን ጎባይ፣ ጎይታ ገፊሕ ሩባ። ጎይታ ክሰጋሉ። ጎይታ ክሰጋሉ፣ ጎይታ ገፊሕ ሩባ። እወ። ወትሩ ጻዕዳ ከም ሜትር ዓለባ በሎ። ጻዕዳ ከም ሜትር ዓለባ። ኣቦ ዞም ብዙሓት ደሃይ ሃባ። ኣቦ ዞም ብዙሓት እስከ ደሃይ ሃባ። ወትሩ ጻዕዳ ማላ ኣሎ ባዕላ። ሓንሳእ መዓር ኢኻ፣ ሓንሳእ ጸባ፣ ሓንሳእ እምባ እንዲኻ፣ ሓንሳእ ኩርባ። ኣኸለ። ከም ናትካ ዕድል መመን ክረኽባ። ወትሩ ጽጋብ ከም ጻዕዳ ዓንሰባ፣ ወትሩ ለምለም ከም ሽኻ ማዕረባ። ከም ናትካ ዕድል መመን ክረኽባ። ኣሰይ ኣሰይ። እወ፣ ኢለሊ፣ ኢለሊ፣ ኢለለይ። እዛ ዓባይ ቤቲ፣ እዛ እንዳ ብሩ፣ እዛ ዓባይ ቤቲ። ወይ። ንኹሉ ተጽግብ ከም ሕዛእቲ። Thank you. ንኹሉ ተዕቅል ከም በዓቲ። ጽቡቕ ዘሎ። ኣታ ሌላ ጥዕም ኢሎም መዓልቲ። ድሕሪ ተራኸብና ኣብዛ ዓባይ ቤቲ። ኣብዚ ገዛ ክንበልዕ ክንሰቲ። እስከ ኣሜን በሉ ፈተውቲ፣ እስከ ኣሜን በሉ ፈተውቲ። ኢለሊ፣ ኢለለይ። ከመይ ኢኻ መንግስቲ ኣብ ገለ? ከመይ ኢኻ መንግስቲ ኣብ ገለ? ሓዊ ክብራ ገለ ክብለካ ኢለ። ኣታ ሓዊ ክብራ ገለ ክብለካ ኢለ። ሓዊ ክብራ ገለ ክብለካ ኢለ። ሓዊ ክብራ ኣብ ገለ ክብለካ ኢለ። ሓዊ ኣበባ ሓዊ ሃብተ ገለ ክብለካ ኢለ። ሓዊ ኣበባ ሓዊ ሃብተ ክብለካ ኢለ። ሓዊ ጸዶ ሓዊ ጅዋኒ ጎይቶም ክብለካ ኢለ በሎ። ሓዊ ጸዶ ሓዊ ጎይቶም ሓዊ ጅዋኒ ክብለካ ኢለ። ሓዊ ሃይማኖት ባዕለይ ክብለካ ኢለ። ሓዊ ሃይማኖት ባዕለይ ክብለካ ኢለ። ምዕሩግ ሰብኣይ ማዕረ ዝለ። እወ። ታማ ክብለካ ሰብ ዘይበለ ከም ኣሞራ በዓል ግለ ግለ። ከም ሽም ንህቢ ድማ ማዕዶ ትድለ። ፈንቂልካ ትወጽእ ከም ኣጉለ። ታማ ክብለካ ሰብ ዘይበለ ኣነስ ኣለኹልካ ከምዚኣ ኢለ። ኣይንፈለስ ክጸላይና ፈለን ኣይንፈለይ። Thank you. ለለሊ ከመይ ኸ ዓይነታ? መሸሽ ሓወይ ከመይ ኸ ዓይነታ? ንመዓልቲ መዓልቲ እምበር ኣላታ። ላም እኳ ትፈልጥ መዓይምታ፣ እግሪ እኳ ትረግጽ በብታርታ። ዘይትድፈር ዘለኻያ ቦታ ኣብ ጎልጎል ተዓይም ከም ዛዕዛዕታ። ኣብ ጎቦ ትሕዝ ከም ቁሪ ሰሓይታ። ሕሩይ ኣለና። ንዓኻ ዶና ኣለካ መሰታ፣ ሓንቲ መልሓስካ ከም ደግያት ባህታ። ነዛ ዓለም መርገበርካላ ዛንታ። የቐንየለይ። ነዛ ዓለም መርገበርካላ ዛንታ። ኢሮጳ ዓድኻ ዓዲ እምብለይ። ኣሜሪካ ዓድኻ ዓዲ እምብለይ። እታ ወዲ ገለ እንኳዕ መጻኻለይ። Thank you. ረኺበካ መርዕድለይ ገይርለይ። ኣንታ ወዲ ብሩ እንኳዕ መጻኻለይ። ኣቤት። ኣታ ወዲ ኸሲር። ኣታ ወዲ ኸሲር። መጺኻ ዶ? ኣታ ወዲ ኸሲር ክብለካ ዶ? ኣታ ወዲ ኸሲር ክብለካ ዶ? ዓዲ ባሕሮ ዓድኻ ማእኸሉ። ዓዲ ባሕሮ ዝዓድኻና ማእኸሉ። ዓዲ ባሕሮ ዝዓድኻ ማእኸሉ። ዓዲ ባሕሮ ዝዓድኻና ማእኸሉ። ዓዲ ጸጓር ዝዓድኻ ማእኸሉ። ዓዲ ጸጓር ዝዓድኻና ማእኸሉ። ደርዓንቶ ዝዓድኻ ማእኸሉ። ደርዓንቶ ዝዓድኻ ማእኸሉ። ደርዓንቶ። ደርዓንቶ ዝዓድኻ ማእኸሉ። ዓዲ ቀርኒ ዝዓድኻ ማእኸሉ። ዓዲ ቀርኒ ዝዓድኻ ማእኸሉ። ካብ ዘሪኣ ከንዕሉ ልዕሉ፣ ተወዲ ብሩ፣ ተወዲ ብሩ። ኣታ ወዲ ብሩ። ኣምላኽ ፈኒ ካብ ላዕሉ ሰብ ከይከልኣካ መን ሓይሉ። ይከናኸን ድማ ኣማን ይሕሉ፣ ዓብይ ዳዕሮ ኩሉ ዘጽለሉ። ለተ ብርሃን ዝብልኹ ሰበይቲ። ለተ ብርሃን ዝብልኹ ሰበይቲ። ከመድ ዘይተለተንክኤል ኢኺ መብራህቲ፣ መብራህቲ። ከመድ ዘይለተንክኤል ኢኺ መብራህቲ። ታመነሸይ ዝብልኹ ሰበይቲ። ታመነሸይ ዝብልኹ ሰበይቲ። እስኺ ዝመጻኽላ ኣብዛ ገዛ ብርኽቲ መዓልቲ። እስኺ ዝመጻኽላ ኣብዛ ገዛስ ብርኽቲ መዓልቲ። ቀዳመይቲ ክስርዕ እምበር ኣይኮንክን ካልኣይቲ። ቀዳመይቲ ክስርዕ ኣይኮንክን ካልኣይቲ። ነቦይ ስጋብ ዝሕልፈቱ ዝኸይድ ዘሳሰኺ። ዘሳሰኺ። እወ፣ ብርኽቲ፣ ብርኽቲ ኣላ። ፀሓይ ዶ ክብለኪ ናይ ዓለም መብራህቲ። እወ። ወርሒ ዶ ክብለኪ ከዋኽብቲ። ሽሕምታ እስከ ኣብዚ ገዛ ክንበልዕ ክንሰቲ ኣሜን ዳ በሉ እስከ። ኣቤት። ንሰበይቱ ጓል ሃይለ። ኣቲ ጓል ሃይለ ኣለኺ ዶ? እተብርሃን ቅጭን ክብለኪ ዶ? መፂና ሳባ እኮ እዩ። ክብለኪ ዶ? እልል በሊ። ክብለኪ ዶ? ለቴናሰ፣ ኣቲ ጓል ሃይለ ለቴናሰ፣ ቀደም ከይፈልጠኪ ልቢ ንኢሰ። ጓል ሃይለ ዳማ ክብለኪ ዶ? ኣቦ ሰዶ ዝፈቱ ቆልያ። ኣቦ ሰዶ ዝፈቱ ቆልኺ። ከም ደብተራ መሃሪት ኣንስቲ፣ ከም ተብርሃናቲ። ሕፃብ ኢላ ፀብሒ ደገዝማቲ። ሕፃብ ኢላ ፀብሒ ደገዝማቲ። ኣኸለ። ካልእ ምስል ሰበይቲ ምስ በላ። ሽሕምታ ስበይቲ። ኣብዚ ገዛ ክንበልዕ ክንሰቲ፣ እልል ዳበላ ዕልል በሃልቲ። እልል ዳበላ ዕልል በሃልቲ። ስነ ኣጅቦ ዝያዳ ኢለካ እየ ብዓንተቦ። ኢለካ። ስነ ኣጅቦ። ስነ ኣጅቦ ዝያዳ ኢለካ እየ ብዓንተቦ። ዝያዳ ኢለካ። ስነ ኣጅቦ ብሪሞ ኢለካ እየ ብዓንተቦ። ኢለካ። ስነ ኣጅቦ ኢለካ እየ ብዓንተቦ። ብሪሞ ኢለካ። ስነ ኣጅቦ ብሪሞ ኢለካ እየ ብዓንተቦ። ብሪሞ ኢለካ። ኣጅቦ ኢለካ እየ ብዓንተቦ። ብሪሞ ኢለካ። ስነ ኣጅቦ ዝያዳ ኢለካ እየ ብዓንተቦ። ዝያዳ ኢለካ። ገለ መሸሽ በርሀ ገለ በሎ። ኣታ ወዲ ገለ። መሸሽ ደ ክብለካ ኣንታ ወዲ ገለ። ኣንታ ወዲ ብሩ መዓስ ኢለ እንታ መ ክብለካ ሰብ ዶ ይበለ። ዓዲ ባሕሪ ዓድኻ ናብ ማእኸለ፣ ማጫዕዳ ዓድኻ ናብ ማእኸለ። ኣታ ወዲ ብሩ እምቢኣ ገለ ከበሎ። ኣቤት። ኣታ ወዲ ብሩ። ኣታ ወዲ ብሩ። ኢለለለለለለ። ኣታ ወዲ ክብለካ ኣሎ። ኣብ ማእኸለ፣ ኣብ ማእኸለ። ፈንቂልካ ትወፅእ ከም ኣጉለ። ከም ሽም ንህቢ ማዕዶ ትልለ። ከም ኣሞራ እንዲኻ በዓል ግለ ግለ። እንታ መ ክብለካ ሰብ ዶ ይበለ። ኣነስ እነኹልካ ከምዚ ኣይለይ ኣይንፈለስ ጸላእ ኣይናፈለይ። ኣመስግን ኣብ ዝደት ዘለኻን። መባፍየሪ መሸሽዋይ ማዓረይ እንዳበልኪ ዝሪ። ዕምባባ ፍየሪ ወዲ ገለ ማዓረይ እንዳበልኪ ዝሪ። ወዲ ገለ ብሪ ንዓኻ እንዳረኣኹስ ሓዳር ኣይደልን እየ። መሸሽዋይ ብርየ ንዓኻ እንዳረኣኹስ ሓዳር ኣይደልን እየ። ጎይታ መንደፈራ ጎይታ ፅለማ ጎይታ ቢብ። ጽቡቕ፣ ጽቡቕ፣ ጽቡቕ ገዛ ናይ ብሓቂ። ንዑ። ቤት ኣንበሳ ናይ ብሓቂ ጽቡቕ። ፍቱዋት ተኸታተልቲ ህድሞና ነባሪት፣ ከመይ ትዘናግዑ ኣለኹም? ከመይ ትከታተሉ ኣለኹም? እዚ ነቕርቦ ዘለና መደብ ዕላምኡ ንኹሉ ሰብ ርዱእ እዩ። ንኣብነት ኣብዚ መጺና እንዳ በርሀ ጊለ መጺና እዚ መደብ እዚ ክንገብሮ ከለና ከም ትውክልቲ እዩ። ኣብ ነፍሲ ወከፍ ገዛ እቲ ክብሪ ሕብረተሰብ ጋሻ ከመይ ኢሎም ይቕበሉ፣ ከመይ ገይሮም ስድርኦም የናብሩ፣ ከም ወኪል ኢልና ስለ ዘምጻና እምበር ኣብ ነፍሲ ወከፍ ገዛ፣ ኣብ ነፍሲ ወከፍ ስድራ ናይ ስድራ ቤታት ናይዚ ቦታ ከምኡ እዩ። ጋሻ ከመይ ይቕበሉ፣ ዓዲ ሽሻይ እዩ። ትሪእዎ ኣለኹም እዚ ከመይ ዝበለ ወለሽ ጣፍ ተቐሪቡ፣ ኣጋሾም ከመይ ይቕበሉ፣ መሸሽ ከዓ እቲ ዘለዎ ኣብ ስድራ ቤቱ ዘለዎ ክብርታት ኢና ክንጠቅስ ጸኒሕና። ነፍሲ ወከፍ ሰብ ከዓ ከምኡ እዩ። ኣብዚ ሃሉ፣ ኣብ ደገ ይሃሉ፣ ኣብ ስድራ ቤቱ ዘለዎ ኣኽብሮትን ስነ ስርዓትን ከምዚ እዩ ማለት። ስለዚ እቶም ትፈልጥዎ ትፈልጥዎ፣ እቲ ከም ዘይትፈልጥዎ ቁሩብ ምናልባት እውን ኣብ ዕድመ ቁልዕነት ወይ ንእስነት ዘለኹም ከዓ ወላዲ ማዕረ ክንደይ ምዃኑ፣ ኣቦ፣ ኣደ፣ የሕዋት፣ ብዓብዩ ከዓ ዓድኻ ሃገርካ ማዕረ ክንደይ ተናፋቕን ተባሃግን ምዃኑ ኢና ክንገልጽ ንፈቱ። ኩሉ ንክፈልጦ ከዓኒ፣ ኩሉ ንክባጻሕ ከዓ ሼር ግበሩ፣ ሳብስክራይብ ግበሩ። ዝያዳ እቲ ፍቕሪ ናይ ስድራ እዩ ዝምስጠካ። ንኣብነት ኣብዚ እንድሕር ደኣ እዛ ብምልእታ እዚኣ 100 ሜትሮ ብ100 ሜትሮ ትኸውን ገዛሲ እቶም እንዳቦይ ብሩ ብምልኦም ኣብዚኣ እዮም ዘለዉ። ኣሕዋት፣ ደቂ ሓወቦታት፣ ኣቦ፣ ኣደ፣ ኩሎም ኣብዚኣ እዮም ዘለዉ። ኣብዛ ካንሸሎ እዚኣ ሕጂ ኣብዚኣ እንዳ ሓዊ ኣሎ፣ ኣብዚኣ እንዳ ስድራ ብዓብዩ ኣለዉ፣ በዛ ድሕሪት እንዳ ሓወቡኡ ኣለዉ፣ እንዳ ኣባሓጎኦም እንዳ ኣቦይ ብሩ በቲ ኣላ። ሕጂ ኩላ እታ ክስታይሲ ኣብ እቲ ፍቕሪ ከምኡ ኢሉ ኩሎም እቶም ስድራ ቤታት ኣብዚ እዮም ዘለዉ። ስለዚ እንታይ እዩ ዘርእየካ እዚ? እቲ ፍቕሪ ናይ ስድራ ቤታት ሎሚ ንሪኦ ኣለና። ሓቂ ትሓይሽ ዘሰክፍ ነገር ትዕዘብ ኢኻ ኣብ ስድራ ቤታት፣ ኣብ ኣሕዋት፣ ኣብ ኣቦ፣ ኣብ ኣደ፣ ዘሰክፍ ነገር ሓደ ሓደ በጨቕ ክብል ትሪኦ ኢኻ። ካብቲ ክብርታት ሕብረተሰብና ቁሩብ ውፅእ ዝበለ ነገር ትዕዘብ ኢኻ። ብዘይጠቅም ዝሓልፍ ነገር ፅባሕ ንጎ ሰብ ዛንታ እዩ ገዲፍዎ እዩ ዝኸይድ። ፍቕሪ ስለ ዝኾነ ጥዑም ከዓ ብፍቕሪ ክውዳእ ኩሉ ነገር ፍቕሪ ኣብ ስድራ ቤታት ኣብ ኣሕዋት ፍቕሪ ክኸውን ኣለዎ ኢልና ስለ ንኣምን ኩሉ ሰብ ከዓ ከምኡ ክኸውን ኢና ንፅበ እሞ ዋ ካብዚ ንላዕሊ የለን። ምንባር ማለት ከዓ ኣለካን የብልካን ኣይኮነን። ትርጉም ምንባር ፍቕሪ እዩ መወዳእታ ኢና ንብል። ህድሞና ከዓ ኣብዚኣ ኢና ንሕልፍ ዘለና ማለት እየ። ሃመሸሽ። ሰብኣይሲ ሰበይቱስ ኣቃይሓ ኣቃይሓ ምስ ሓደ ተፋትያስ ሰብኣይ ከዓ ዋ ሓዳረይ ከመይ ማለት ቃል ኪዳነይ የፍርስን እየ። ንስኻ ተጋግየ ደኣ ንጋግየ ሰቲርዋ ይነብር ነይሩ። ሓተም ኮይናቶ እታ ድሙ እምበር ወሊዳ ኢላቶ። ድሙና ወሊዳ እቦ መንዳ ክንብሎ ኢና ሽሙ ኣነ ዘይመርፀሉ ኢላ ንሳ እንታይ ክብል እዮም ኣብ ገዝኦም ዝግበር ዘይፈልጡ ንበሎ ኢልዋ። ዋ ኣይፋል ግን እንታይ ደኣ እንዳፈለጡ ዘፅቅጡ ኢና ንብሎ ምስ በላ ዶ በሉ ኩሉ ይትረፍ ንበሎ። ተኣሪማ። መሊስዋ፣ ከመይ ገይሩ መሊስዋ? ልቦና እዩ። ሕጂ ኩሉ ይትረፍ ኢሎም ሓዳሮም ጸዲቑ፣ ንሳ እውን ነቲ ምዛር ገዲፋቶ። ሕጂ ከዓ ጽልእ ዘሎ ሰብ ገበረኒ ክገብር ሲ ዓዲ ነገር። እዋ፣ ሕጂ እዋ። ኩሉ ይትረፍ ዝተባእሰ ተልዩ ሲ ምሕዳግ ኢልና ንዛዝማ። ማኣዲ ተቐሪቡ ኣሎ። ካሜራ ማኣዲ ብላዕ። ክብሪ ሃብካ። ኩሉ ይተኣዘዝካ መሬቱን ሰቡን። ኣሜን፣ ኣሜን። ዓብይ ምረቓ እዚ። ኣሜን፣ ሳብስክራይብ ኣሜን። ኣብዛሕዮ። ኩሉ ይተኣዘዝካ ሽሻይካ ስሩዕ ይኹን። ምረቓ ሰሚዕና። ሳብስክራይብካ የብዝሓዮ። ኣሜን። ጽቡቕ ዓድልኩም፣ ሰላም ከዓ ንዓድኩም ተመለሱ። ኣሜን። ደው በሉ። ኣሜን። ኣሜን። እዛ ፍቕሪ እዚኣ ኣሜን። ኣይኽላእኹም። ኣሜን። ኣብ ገዛና ኣብ ደንቤና ኣብ ገዛና መፂኹም፣ ኣብ ደንቤና መፂኹም። ክብረት ይሃብኩም። የቐንየልና። ደው በሉ። ዓድኩም ዝኽበር። ጽቡቕ ዓድልኩም። ደው በሉ። እንዳ ገዛና፣ እንዳ ገለ፣ እንዳ ብሩ፣ እንዳ ዕቑባይ፣ እንዳ ክፍለ፣ እንዳ ዓንዱ፣ እንዳ ባንኬል፣ እንዳ ቆለሶ፣ እንዳ ሓንጻር። ጨለቅ ማለቅ፣ ወ። ወ። ጽቡቕ ማለት። ዋ፣ ዋ። ተዝነግረክ እንዳ ታይም ደገም ክዘቲና። ወለከ። ደርሆ ምገበርናልካ። ደርሆ ምገበርናልካ። ኣንደበትና ኢና። ኣነ ፈላሕ ብልዑ። ጥዑም ኣደ። ሓራይ እምበኣር ፍቱዋት ተኸታተልቲ መደብና፣ ጥዑም ዝኾነ እንጀራ፣ ጸብሒ፣ ቋንጣ፣ ከመይ ዝበለ መግቢ ክንበልዕ ጸኒሕና። ናይ ስድራ ቤት እንዳቦይ ገለብሩ ማለት እዩ፣ እንዳ መሸሽ በዓል ኣቦኡ። ኣብታ ዓንዲ ኢና ደለና፣ ኣብታ ቀንዲ ኢና ደለና። ኣብታ ዓይኒ ማይ ናይቶም እንዳቦይ ብሩ ኢና ደለና። ስዋ እውን ጸኒሕና ኣጋጣሚ ሃንደበት መጺና ክነብቅዕ ብዘይምድላው፣ ኩሉ ግዜ ኣብ ዝኸድካዮ ዓዲ ስዋ ኣየባትኽን እዩ ማለት እዩ። ስለዚ ስዋ ደየባትኽ ተኾይኑ ኸዓ ዓዲ ሽሻይ ኢና ንብሎ፣ ቀጻሊ ስዋ። እዚ እውን ትሪእዎ ኣለኹም፣ ንስዋ ጥዑም፣ ንጣፍ ጥዑም መሸላ ኣብዚ ቅድሜና ተሰጢሑ ናብ ምስ ነቐጸ እንዳ ቡን እናሃለ ተቐሪቡ፣ ኩሉ ሽሻይ ሙሉእ እዩ ዘሎ። ብጣዕሚ እቲ ወግዒ ኣዝዩ ደስ ዝብለካ ማለት እዩ። ስለዚ ካብዚ ቀጺልና ኣብ ካልእ መደባት ክንከይድ ኢና። ስለዚ ብምሉእኹም እንዳቦይ ብሩ፣ እንዳቦይ ገለይ ንብል፣ እንዳ ካልእ ከይበልና፣ ብስድራ ቤት እንዳቦይ ብሩ ብምሉእኹም ዕድመን ጥዕናን ይሃብኩም። ኣሜን። ሙሉእ ዓዲ ባሕሮ የቐንየልና። ጥዕና። ሙሉእ ዓዲ ባሕሮ ብጣዕሚ። ሙሉእ ህዝቢ ኤርትራ ዕድመን ጥዕናን ሂቡ ዓድና ለምለም ይግበረልና። ኣሜን፣ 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 ኣሜን። የቐንየልና። ዘውጻኹሞ ተካኣልኩም ከኣ ኣሎ። ትኽክል እዩ። ዘውጻኹሞ ተካኣልኩም። ብሓቂ ወደቕና ኢና፣ ወደቓ ኢና ወዲቕናዮ እምበር ክንመጽእ ኢና ተዝንብሎም ነርና እሞ ደሓን ካልእ እንድዩ ምተቐረበ ንፈልጦ ኢና። ሰሙን ኮርዮም እዮም ግን ከምኡ እዩ ከኣ ክኸውን ዘለዎ። ሃንደበት ምጽእ ኢልካ ስድራ ከየሰከፍካ ጉዳይካ ክትገብር እዩ ጽቡቕ። ስለዚ ቡና ንሰቲ ኣለና። ቁሩብ እዚ ጸሓይ ኣዕርፍ ኣቢልና ከኣ ናብ ካልእ መደብና ክንከይድ ኢና። ንስኹም ኣይተርሕቑ፣ ንቐደም ከኣ ንብል ኣለና። ተፈደሉ ብልዎ። ሕጂ እንታይ እዩ? ኩሉ ግዜ ጸጋ እዩ ዝገድፍ። ታሕቲ ግበራ ደሓን። ሕጂ ኣቦና ኣቦይ ገለ ማለት እዩ፣ ኣብዛ ብርኽቲ ገዛ ናይ ኣቦኡ ኣቦይ ብሩ፣ ሚካኤል፣ ገብርኤል፣ በዓለ ማርያም ሰለስተ እዚአን ዝክረን። በዓል ኣለዎ። በዓል እየን። በዓለ ማርያም ሓወይ ኣሎ ሃብተ ኣብ ኣስመራ ተቐቢልዋ። ገብርኤል ታሕሳስ ኣነ ተቐቢለ ዓመት ዓመት የብዕላ። 8 ዓመት እያ ኣቦይ ካብ ዝሞት። ብዛ ሰይቲ ኣቦይ ተስቢላ ትገብረ ሂባ ስዋ ትጸምቆለይ። ሚካኤል ሓምለ ዓመት ዓመት እያ ኣብዚኣ። ኣብዛ ሚካኤል። ንሱ ኸዓ ሚካኤል ተቐቢልዋ። ሕጂ በዓለ እግዚኣብሔር ናይ ኣዕሩኽቲ ነይራ ናይ ኣቦይ በዓላ ትገብራ እዛ ሰይቲ ኣቦይ ማለት እዩ። ሕጂ ብሩኽ እዩ። ቤተክርስትያን ሰዓት 2 ናይ ለይቲ ዝኸይድ ኣቦይ ነይሩ። ሕጂ ጸሎት ናቱ እዩ ኩሉ። ብጣዕሚ። ተመስገን ንብል። ወላዲ ጸጋ ገድፈልካ ከምዚ ማለት እዩ። እዚ ከርእየካ ዝያዳ ንኽብሪ ናቱ ኸዓ ይሕጽር ኣቢሉ ጎይትኦም ሓወይ ነቲ ናቱ ሙያን መንፈዓትን ገሊጽዎ ኣሎ። እዚኣ ንዓ ከርእየካ ተድሚ። ሓራይ፣ እሺ። ኣቦይ ዘይሰርሖ ነገር ኣይነበረን። ክኢላ ጥበበኛ ክኢላ እዩ ነይሩ። ኩርምተን ከምቶም ኩለን ዓበይቲ ዝነበራ ኣሞታትና ዝኾናና ኩርምተን ባዕሉ ቢንሳ ነይራቶ ሰደለን። ተላይ ታንዳርስ ነይሩ፣ ናይ ስኒ ሓኪም ከምዛ ደንቲስት እዩ ነይሩ። ደንቲስት ነይሩ። ወማ እዚ ኩሉ መሳርሒታት ጎዝሞ ክንፋስ ይኹን ኩሉ ዝሰርሕ ጥበብ መሊእዎ እዩ ነይሩ። ሕጂ ደሓን እዛ ግጥሚ ከነንብባ ኢና ባዕልና፣ ንዓኻ ቁሩብ ርሕቕ ከይትብለካ ምእንታን። እንታይ ኢሉ ጀሚሩ ኣሎ መስለካ? እትሕብን ኣቦ ኢሉ። ኣንታ ከም ሰሎሙን ጎይታ ጥበብ ኢሉ ኣሎ። ከም መኣዲ ውራይ ብሰባት ትኽበብ። ሕክያ ዛንታ ክነግር ከሎ ምሉእ ማሕበር ከም መኣዲ ውራይ ብሰባት ትኽበብ። ኣየናይ ውራይ ነይሩ ብኣኻ ዘይክበብ? ኣብ ባህታን ሓጎስን ኣብ ቅድሚት ትርከብ። ነፍሲ ወከፍ ጉዳይ ብኣኻ ይዕጀብ። መልክዕ ምስ ቁመና ኣምላኽ ዝዓደሎ፣ ብጠባይ ልቦና ዘይብልካ ጎደሎ፣ ከምዚ ናትካ ጥበብ መን እሞ ይኽእሎ? እቲ መጓቲኻስ እቲ መጓቲኻ መስክረለይ ትብሎ። መስክረለይ ትብሎ። ኣብ ክልተ ዓዲ እንዲኻ እትተኽሎ፣ ኮሪዑ ዘኹርዕ ከማኻ መን ኣሎ? ከም ቅዱስ ሚካኤል ትርኢቱ መብራህቲ፣ ጠቢበ ጠቢባን መላኽ ሓፃውንቲ፣ ውሕሉል ፈለኛሞ ጸራቢ ዕንጸይቲ፣ መሃንድስ ናይ ህንጻ፣ ሃናጽ ገዛውቲ፣ ሃኒት ቁንዝዋት፣ ሓኪም ኮራርምቲ። ኣወ፣ ኣዘንታዊ ታሪኽ፣ እኩብ መጽሓፍቲ፣ መማዓረጊ ከብካብ፣ ዓጃብ መርዓውቲ። ሽም ንህቢ ነባሮ፣ ብኡሳት ዓረቕቲ፣ ቅዱስ ቅዱሳን ዝበሃሎ ይፍቲ። ገነት መዓርፎኻ ሸኻ ለምለም ሰቲ። ኣንታ ግሩም ፍጥረት እትሕብን ኣቦ፣ እንትርፎ ፈጣሪ ባሪኹ ዝሃቦ፣ ከምዚ ናትካ ዕድል መን እሞ መን ኣሎ ዝረኽቦ? ብጻዕዳ ጣፍ ዝግኒ ብመዓር ኣጅቦ፣ ንጸጋን ንዕድመን ንኹሉ ኩሉ ዝሃቦ፣ ኣቦይ ከምዚ ናትካስ ደቅኻ ንርከቦ። ክቡር ኣቦና ጊለ ብሩ እብል ኣሎ። ካብ ወድኻ ጎይትኦም ጊለ፣ ጎይትኦም ትጸሓፋ። ኣብዚ ኸኣ ኣንቲ ጎይታ ጠባይ ኣሎ፣ ነደ እያ መስለኒ። ጅደ ምስ መተት፣ ኣንቲ ጎይታ ጠባይ፣ ጓል ሃይለ ወለባ ኢልዋ። ብሪ ቆልዓ ሃይለ ለቲኖ ወለላ፣ ከም ጻዕዳ ጣፍ በደና ዘይብላ፣ ጠባይ ምስ ልቦና ኣምላኽ ዝዓደላ፣ ኣንታ ብሓቂ ድያ ከይዳ ነቒላ፣ ኣደይ ማርያም ቤታ ኣርሓትላ፣ ተቐባሊት ጋሻ፣ መጉዚት ክትኮነላ። ኣቲ ቆልዓ ሃይለ ቅጭን ጓል ተሰማ፣ ኣቲ ቆልዓ ኣማረሽ ለተይ ናተይ ሒማ። ሎሚ ክትቅጥጢ ዘልበስክኒ ግርማ፣ ኣነስ ኣይብለክን ጨኪና ጠሊማ፣ ሞት ሓያል ኮይና እምበር ካብ ፈለማ፣ ልበይስ ኣብ ልብኺ ኣላ ከም ቀደማ፣ መዓርፎኺ ይግበሮ ብርሃን ከም ከተማ። ኣቲ ጎይታ ጠባይ ኣበሳ ዘይብልኪ፣ ጸሓይ ብዓባያ ርእሳ ኣድናትልኪ፣ ብቐስተ ደመና ግርማ ተዓጅብኪ፣ ናብ ዓዲ ኩልና ካብ ነቐልኪ፣ ደጊም ክንራኸብ ክሳዕ ዝመጸኪ፣ ለምለም ስፍራ ገነት ይግበረልኪ። ክብርቲ በዓልቲ ቤተይ ለተ ሚካኤል ሃይለ ኢሉ ኣብ 98 ዝበሉላ ማለት እዩ። ወርሒ 6 ማለት እዩ። ኣንቲ ጓል ሃይለ ነቒልኪ ዶ ኢልዋ ኣብቲ ቀብሪ። ምስ ሞተት ማለት እዩ። ወጽንሕ ዘይትብል ብሓደ ክንከዶ። እዚ ኸኣ ዘርኣፎ ግጥምኻ ምስኡ ዝሰዓብ እዩ። ሕጂ ኣነ ኣደይ ምስ ዓረፈት ኣብ 10 ወርሑ ነዛ ክብርቲ ሰበይቲ ንሱ ኮፍ ኢሉ ከሎ ኣምጺናሉ ማለት እዩ። ሕጂ ተሓጉሹ ኣስመራ ኮፍ ኢልና ገዛ ኣለና፣ ናተይ ናይ ሓወይ ናይ ኩልና ኣለና ኣይብልን፣ ኣብዛ ዓዲ እየ ዝፈቱ ኢሉ። ንሳ ምስ ኣምጻእናሉ ተሓጒሱ። ሓደ መዓልቲ መጺአ መንጎ ኣቦይ ከመይ ኣለኻ ኢለ፣ ደሓን እየ በርሀ ወደይ። ትሰማማዓካ ዘላ ሰበይቲ? እወ መስገኖ። ዋእ፣ እታ ኸዳ እታ መስገኖ ሲልካ ተርጎስ በርሀ ወደይ። ንኣሚን ዘለዋ ምሳለት ተብልዓካ ሰዓት ከይኣኸለት። ኣሚን እንተበለኹ ኣሚን ድጊ ኣይኮናን ዶ ተደብያ ብሓመድ ክትሓጊ፣ ሓራስ ክትበጽሕ ከይዳ እኳ ኣይትደንጒ። ከመይ ዲኻ ደኣ ንኽረክብ? ግን መስገኖ ከኣ ኣይከፍኣንን። ንዓኹም ሒዘ እምበር እንታይ ኢላ ክትመጸኒ እዚኣ ኣነ ዳዕሚሰ ዘለኹ ኢልና። ጎበዝ ኢኻ ዘለኻ ኢለዮ ስሒቕና። ከምዚ። ብሓቂ፣ ብሓቂ፣ ሕጂ እቲ ገዛ ስግር ኢልና ከኣ ከነርእየኩም። ባስካ እዩ። ማይ ዚንጎ በዚኣ ገይሩ ናይ ምሉእ ከረምቲ ኣብኡ እዩ ዝኣቱ። ገፊሕ ልዕሊ 100 ፊስቶ እዩ ዝሕዝ። በቃ። ሕጂ እዚኣ ማይ ኣላ ኩሉ ሳዕ። መሊኣ ደላ እዛ። ስተ እየን ካብቲ ሩባ ዘምጽኣ እምበር። ኣለዋ እምበር ሕጂ ካብኡ ክንነድቀሉ ቀኒና። ንመሕጸቢ ገለ መለ። ወይለይ መዓት ማይ እምበር ንህለኪ። ኣለዋ፣ ዋ። ባሕሪ እምበር ዝዳ። ሕሩይ እዩ። ብጣዕሚ። መሸሽ፣ እዛ ዓዲ ባሕሮሲ ብኸመይ ዓዲ ባሕሮ ተባሂላ ትኸውን? ባሕሪ ድዩ ኮይኑ ማይ? ከመይ? ኣቦታትና ከም ዝብልዎ፣ ኣነ ዝብል እኳ በቲ ማይ ማይ ተኸቢብና ዲና ባሕሪ ምበልኩ፣ ግን ባሕሮ ዝብልዋ ዓሳውርታ በዚ ክትሓልፍ ኣብዚ ዓዲ የዕሪፋ። እወ። ባሕሮ። ሽዑ ዓዲ ባሕሮ ተባሂላ ይበሃል። ዓበይቲ ዝብልዎ እዩ። ይበሃል፣ እወ። እወ። ኣፈ ታሪኽ እዩ። እዚ ኣፈ ታሪኽ ዝያዳ ኸዓ ንሓትት። ሓጋይ ካብዚኣ ኢና ንበልዕ ነርና። ይረግፍ ባዕሉ እዚ። ባዕሉ ይረግፍ ገባ። ኣይጥርጉፎን ኢኻ ነርካ። በቃ። ሕጂ ግን ተቋራሪጻ ከምኡ ተሪፋ። ግን ዋላ ሕጂ እውን ትፈርያ። ትፈርያ ኣላ ሕጂ። ዋላ ሕጂ ኣላ። እወ። ያሚ ዋላ ሕጂ። ታደር፣ እስኻ ዶ ትዓብስ? ክንደይ ገይራ? ዋ፣ እዚኣ ትዓብዋ። ክንደይ ዓመት ገይራ? 80 ገይሩ ኣሎ። ዋ፣ ከምኡ ጸኒሓና። ልዕሊ 100 ኣለዋ ማለት እዩ። ዋ፣ ከምኡ ጸኒሓና እዚኣ። ዓባይ ዶ ጸኒሓትኩም? ዓባይ ጸኒሓኒ። ሕጂ ኸ ፍረ ተውጽእ ዶ? ተውጽኦ ፍረ። ኣለዋ። ኣለዋ። እንታይ ኮንኩም ቆሪጽኩማ ደኣ እዚኣ እሞ? ዋ፣ በዓል ቆርጫ። ክዝክሮ ሕጂ። ትባረካ። እዚኣሲ ምስ ገበርናያሲ እቲኣ ጨቢጣ። እቲኣ ጨብጪባ። እወ። እዚኣ ከምዚኣ ኢላ ሓንቲ ነይራ። ኣብዚኣ ነይራ፣ እዚኣ ቆርጭዋ። እወ። ደሓን በቃ። እዚ ትሪኦ ኣለኻ ቴዲ ቦይ? እወ። በኹሪ ገዛ እንዲ ናይዚ ገዛ? እወ። እዚ ኩሉ የማን ኣብዚ ዘሎ ካብቲ ውርድ ክንብልና ገምገም ዓጽ ገምገም ዓጽ ብሕቑ እዩ ተሰኪሙ ጽዎ። ባዕሉ። ባዕሉ። ብነብሱ። ባዕለይ ዋ። ባዕለይ። ካይድ። እዚ ኩሉ ከባቢያን ገለ ሕጂ እዚኣ፣ እዛ ገዛ እዚኣ ቴዲ ቤሮ እያ። 96 ነዛ ገዛ እዚኣ ሰሪሐ፣ ናተይ እያ እዚኣ፣ ናይ ጤሳይ። ናትካ ጤሳ እያ። እዛ ገዛና እዚኣ ናተይ ዕፉን ትዝራእ፣ እዛ ገዛ እዚኣ ግን ናተይ ጤሳ እያ። ሕጂ ገዛ ኣብ ካልእ ክንበካ ኢሎም እዞም ዓዲ። እዋ። ኣነ ግን ምስ ኣቦይ ኣብዚ ደንቤና ሕሸና ኢለ ኣብዚኣ ሰሪሐ። እዚ ገዛ ናይ ዕፉን ዝራእ ክረምቲ። እዚ ዝራእ እዩ። እዚ ኩሉ እዚ ብምሉእ እዚ ግድፍ ኣቢልካ ኢኻ ሽዑ። ከም ወቕቱ እምበር፣ ዝያዳ ፍርቂ ዓተር እናዘርኣ፣ ፍርቂ ጣፍ ስገም እናዘርኣኹ ነበርኩ እኮ። ዋላ ሓንቲ ከም ወቕቱ። ከም ግዜኡ እምበር። ከም ግዜኡ፣ ጽቡቕ። ግን እዚኣ መእተዊ ሬሳ ነትልካ። እንዳ መሸሽ። ጽቡቕቲ እንዳ መሸሽ ገዛ። እወ። ሎማዓንቲ ናይ ብሓቂ ዕዉት ዝኾነ ዑደት ኢና ጌርና። ገፊሕ ዕላማ ዝገዛ ኣዝዩ ገፊሕ። እኹል፣ እወ፣ ገፊሕ፣ ጽቡቕ። 96 30 ዓመት ገይሩ ማለት እዩ? 30 ዓመት ልክዕ። ካብ ትስራሕ 30 ዓመት ገይራ እዚኣ። 30 ዓመት። 30 ዓመት። እወ። ደሓን ኣስመራ ምስ ከድና ናይ 30 ዓመት ከነብዕለላ። ከነብዕለላ ኢና፣ እንሻላህ። ገብረላ ኢና እዚኣ። እንሻላህ። ንሓጎስ እዋ። በዚ ኸ ኣለና ድዩ? ሕራይ ኣቦ። እንታይ? ሰይ። ወይለ። ወይለ። ደሓን ታተ። ንዓና። ደሓን፣ ኩሉ ድዩ? ንዓና። መሸሽ። ዋ። እንታይ ዲና? ኣነ ፈልጠ ድዩ? ንዓ። ኮይሶታት ነበር። ረእይዎ ኸዓ ኣለኩም ከዓ እዚ ኸዓኒ፣ ጌሶ። ንዓ፣ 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 ንዓ። ተዲ እዚኣ ቀደም እንዳሓሰርና እዚኣ ነራ። ዓውድና እዚኣ ነራ። እንዳሓሰርና እዚኣ ነራ። እዚኣ። ጫካ እንዲ ዳ እዛ ጀርዲን እናሃለኩም ከዓ እዚ ኸዓ ብምሉእ ኸዓ ጌሶ ተኺሎሞ ማለት እዩ። ኣብ ደልሲ ጌሶ እዩ። ጌሶ። በቃ። በቃ ርኸሲ። ካብዚኣ ዶ ትጥቀሙ ንውራይ? ካብዚኣ እወ፣ ካብዚኣ። ካብዚኣ እዮም ትጥቀሙ። እወ፣ እኻ። ሸጠሉ እኳ። በረሓ ወይ፣ ሓያዝ ኢኻ። ኢልካ ኣለኻ ከዓኒ፣ በቃ ሰሰሰ። በረሓ ወይ፣ ሓየት። 200 ግበርካ። Thank you። እዚ መን ረኽቦ፣ ጻውሲ እዚ፣ ሰሓቕ እዚ መን ረኽቦ? ኣምላኽ ሂብና፣ ምርቓ ወላዲ ትርካ ኣይኮነን። ኣዴና ብርኽቲ፣ ኣቦና ብሩኽ። Thank you። የቐንየልና ታደል። ወ። ንዓኻ ሒዝና። ወ። ትርኢ ኣለኻ ኩሉ ግዜ። ወ። ደቃ ጽቡቕ፣ ሕማቕ ኣይብልን። ዓቢ ሓውኻ ማለት ልክዕ ኣቦኻ እዩ። ኣቦኻ እዩ። ወ። ስለዚ ነዛ ዝበለካ ኣነ እውን ንዓመታ ክመጽእ እየ። ግርማ እንድዩ። ነቒዓ ዘላ ጽብቕቲ ተለሚጻ ክትጸንሓኒ እያ። ስራሕ ይርከበልና። ወ። ስራሕ ተረኺብና። ወ፣ ወ። ንኽልተ መርዓ። ስራሕ ወሳለ ወዲ። ከነልሕማ ኢና ንሕና። ከነልሕማ። ወ። ስራሕ ተረኺብና ግርም። ብሓቂ ነዚ ትርእዩ ዘለኹም፣ ኣሕዋት፣ እቲ ኣሕዋት ዝበሃልዎ ዓብን ንእሽተይን ድማ ዓድዎ ኩሉ ነገር እቲ ክብርታት እሞ ረእይዎ። በረ ሓወይ ጽቡቕ ጅግና እንዲኻ፣ ግን እዛ ገዛ በዚኣ ቁሩብ ነቒዓ ኣላ እሞ ንዓመታ ኣመታ ከም ስራሕ ንዓመታ ወ፣ ወ፣ ኣላኸ። ወይልካ ኣለኻ ደቃ ሰርሕዎ እዮም። ወ፣ ወ፣ መስገኖ። ሕጂ ጾም ኣርባዓሲ ገና እዚ ዝኽየር ዝዓውዶም ወ። ነለኩም ዓተር ድዩ? እኽሊ በርክት ከኣ። ሃየ፣ እንታይ ደኣ እቲ ቆቢዕ ተጎሊሙ ደኣ፣ እዛ ከመይ? ደሓን ዶ? ደሓን ዶ? ከመይ ኣለኹም? ከመይ ኣለኹም? ደሓን ኣለኹም። ደሓን ዲኹም? ኣለዎ ድዩ ዓተር ህንኩት ኣለዎ ድዩ? ኣለዎ። ከመይ ኣለኹም? ሰላም ደሓን ደሓን ዲኹም? ደሓን ዶ? ከመይ፣ ከመይ? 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 ሃየ። ማኖ ህንኩት ኣልኩም ዶ? ኣይ፣ ኦሮማ። ኣየርከብናን። ዓዲ ዓተር ይንህለኩም እዚ። ትሪእዎ ዘለኹም። 43 ዓመት ዝገደፍክዎ፣ ሆ፣ ሆ፣ ብዕራየ፣ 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 ብዕራየ። ሆ፣ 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 ሆ። ብዕራይ ወዲ ላሕሚ፣ ናትካ ስዋ ናይ ኣዴኻ ጠስሚ፣ ናትካ ቅጫ ናይ ኣዴኻ ጠስሚ፣ ሓዊስካ ኣብ ዘለኻ ጣዕሚ። ብዕራይ ዘለዎ ሰብየ፣ ብዕራይ ዘለዎ ሰብየ፣ ሓሓሊፍዋ ሰብየ፣ ብዕራይ ዘይብሉ ሰብየ፣ ሓሓሊፉ ዕሰብየ፣ ብዕራየ፣ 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 ብዕራየ። ሆ፣ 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 ሆ። በል፣ በል፣ ሓካን እየ በል ኢኻ። ዝቕጃ ንዓየ ረሲዕዳ እየ ቀደም። መሰብ ዘሎ ጎጆ፣ መርዓት ዘላ ጎጆ፣ ሰብ ዘሎ ኣጉዶ፣ ብዕራየ፣ ብዕራየ፣ ዛሕሰብ ከሎ ቀደም። እታ ደርፈ ትፈትን ከመይ ትበሃል? ብዘይ ቃል ዓለም ደሓን። ናዳ ግደፍ ደሓን። ግደፍ ደሓን። እኹል እዩ። ፈትን። በርየ በርየ ደሓንካ ድየ፣ በርየ በርየ ደሓንካ ድየ። ኣይ ወድላምየ፣ ወድላምየ፣ ዓዲ ወሊሰነ፣ ኮነ። በርየ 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 ደሓንካ ድየ። ኦሆ፣ ሆማን በልየ፣ ሆማን በልየ፣ ብ50 ወደልየ፣ ብዓብየት ገመልየ። ኦሆ፣ ምስ ተሳርያም ዳብረ፣ ምስ ተኽሎ ሓምባረ፣ ክንደላደለ፣ ምስ መዘንግዕ ሽረ። ኦሆ፣ ደቂ ላመይ ጸዓዱ፣ በዓል ጉራይዱ፣ መመሊእኹም ኪዱ፣ ዓውዲ ተሐምዱ። ኦሆ፣ ዓርየ፣ መዓርየ፣ ንብረትካ ተዓርየ፣ ተበላዕ ሳዕርየ። ኦሆ፣ ኦሆ፣ ዶ ትምኖ፣ ተዓጢቕካ ሽራራ፣ ተኸዲንካ ዲኖ። ኦሆ፣ ብሕራይ ወዲ ላሕምየ፣ ናትካ ቅጫ ናይ ኣዴኻ ጠስምየ፣ ሓዋዊሽካ እውን ህለ ጣዕምየ። ለሚን፣ ወይናይ፣ ወይናይ፣ ለሚን። ኦሆ፣ ደቂ ላመይ ጸዓዱ፣ በዓል ጉራይዱ፣ መመሊእኹም ኪዱ፣ ዓውዲ ተሐምዱ። ኦሆ፣ ሆለሚን። ኦሆ፣ ልቢ ደሎ ኣብ ቆንጆ፣ ሰብ ኣሎ ኣብቲ ጎጆ፣ ኣብቲ ወሰን ዓውድየ። ኣንቢርክየ ኺድየ፣ ንገርለይ ዓድየ። ኦሆ፣ ወይናይ፣ ወይናይ ለሚን። ኣሰይ ማሰየ፣ ተሓጎስ ነብሰየ፣ ናሰይ ማሰየ፣ ሰይ ናበርየ። ኦሆ፣ ኣይትምት ኣይትዕበርየ፣ ምስ ዋናኻ ንበርየ። ኦሆ፣ ዓረይ፣ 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 ዓረይ። ወዲ ቡላ ሕጂ ኣብ ከተማና ገርሰም ስለ ዘሎ፣ ኣብዚ ስለ ዝነብር ኣይረስዖን። ኣይጥፋኻን። ኣይጥፋኻን፣ እወ። ብጣዕሚ። 43 ዓመት ካብ ዝገድፎ ኣነ። 43። መዋእሊ። ብዕራይ ደለዎ ሰብ። ሓሓሊፍዋ ሰብ፣ ብዕራይ ደይብሉ ሰብ፣ ሓሓሊፉ ዕሰብ። ብዕራይ ዳ ብዕራየ፣ ተስትየካ ጽራየ፣ እንተመትካ ደምጻልካ ቀባራየ። ኦሆ፣ ወይናይ፣ ወይናይ፣ ለሚን፣ ኦሆ፣ ዓረይ፣ ዓረይ። እዚ ባህሊ ቦታትና ኣሎ። እዋ። እቲ ባህሊ ቦታ እንታይ ይብለካ? ጣፍ ክተኺድ ከለኻ? ሕሾ። ሕሾ። እዋ። ዓተር ተኺድ ከለኻ ህንኩቶ ትበሃል እዚኣ። ኣብ ዓተርካ ኣላ ግን። ህንኩቶ። ኣብ መሸላ ተኺድ ከለኻ ጥጥቆ። ጥጥቆ። እቲ መሸላ ካብ ሕዛ ብልካ ኡፍ ኡፍ ኢልና ኣዴታትና። ጥጥቆ። ኣብ ድስቲ ዓብዪ ገብሮ ትቁሕም። ጥጥቆ። ጥጥቆ። ሕጂ እዚኣ ህንኩቶ ኸዓ ዋላ ጓሰት ካብቲ ግራት ከይ ምስ ነቐጸ ከምዚ ጌርና ሰሪቕና። ምሽት ኣቢልና። እወ፣ ጉንብሕ ጉንብሕ ኸይድና። እወ። ከምዚ ጌርና ወፂና ሃንኩትና ተመሲሕና ንውዕል ኣለና። ተሓቢኻ እዩ። ኣብ ግራት ከሎ ከማን። ብሓቂ። ሽሻይ ስለ ዝነበረ ሽዑ ሰብ ስሒቑ፣ ዋና ዋንኡ ስሒቑ እዩ ስቕ ዝብል። መላዓንቲ፣ እወ። ሕጂ ኣብ ዓውዳ ኸዓ ህንኩተ ዘይብላ ኸዓ ዓተር ኣኺዳ ኣይትብልን እያ። እዚኣ ህንኩቶ ትበሃል፣ ወልዕያ ንሕና ብያ። እዚኣ መበርከት ዓውዲ ማለት እያ፣ እዛ ህንኩቶ። መበርከት ዓውዲ። ከም ጥጥቆ፣ ከም ሕሾ፣ እዚ ናይ ወለድና ዝገብርዎ ናይ ቀደም። መሸላ ተኾይኑ ጥጥቆ ግበር። ባልባል እያ ክትብል ረእያ ሕጂ። ጣፍ ተኾይኑ ሕሾ ግበር። ዓተር ተኾይኑ ድማ እዛ ህንኩቶ ትበሃል። እዚኣ ህንኩቶ ርኢኻ በዚኣ ኢና ወስኾና ሓሰርዋ። ሓባላት ነድን እያ። ትግንጥላ ማለት እዩ ሕጂ። እዚኣ ህንኩቶ ትበሃል። ሕጂ እንታይ ይነጥር ማለት እዩ እቲ ዓተር? ቆሎ፣ ቆሎ፣ ቆሎ ይኽጠን። እሞ ኣብ መሬት ክረግፍ ሕጂ። ይረግፍ። ሾኸ። ተልዕል ጥራይ። ትበልዖ እንዳፈሓርካ። መመፂና ኣብዚኣ ንግሆ ንብዕተት። ቀደም። ሕጂ እዚ ቆጽሊ ጌርካ ጨብጨብ ተብሎ፣ ምስ ነደደ ኩሉ፣ ሽዑ ሓሲኻ ከም ምጉሳምካ እዩ። በቃ። ከይሓርር ከምዚ ገይሩ ይጓውሖ። ብኡ ጌርካ ህረሞ። ነዚኣ ድማ ጥፋያ። እዚኣ ሕጂ ሓፊስካ፣ እዛ ሃብማ ካብቲ ብጎቐ ድም በለ። ኣይበሰለን። እዚኣ እንታይ ንዕምበባ ትበሃል? ኢለ። ምጎ እንዲ? ምጎ እዩ። ንዕምበባ እዩ ግን ተገይሩ ኣይበሰለን። ወይ ደሓን ጽቡቕ፣ ጽቡቕ ዝሓፍ። ሕጂ እዚኣ እንታይ ትገብራ? ትበልዓ። ዝሓለልካ እሞ ቆሎ እኮ እያ። ከምዚ ኢኻ ትረግጾ። በቃ። ከምዚ ቦ። ሕጂ ኩለ፣ ኩለ። ኣረሳዕናዮ። ሕጂ ካብ ዝተልዕል ማለት እዩ። የንድደካ ኸ? ከምዚኣ ጌርኩም ፍቱዋት ተኸታተልቲ፣ ከምዚኣ ጌርኩም ትህንኩቱ ዝነበርኩም ዘክሩ። ኣነ እዛ ናይ መሸላ ህንኩተ ፈልጣ እየ። መሸላ ቁሩብ ሸዊት ምስ ኮነ ሻሊቆ ዝበሃል። ሻሊቆ። ንህንኩት እዚኣ ፈልጣ። እዛ ናይ ዓተር ግን ንመጀመርታ ግዜ እንደ ዝሪኣ ዘለኹ። ብሶም ሕጂ ሕዚ ሕዚ እያ ክትብሎ ከምዚ ናይ ስገ ናይ ስርናይ። ከምዚ ክትገብሮ። ወ። ብጣዕሚ ምቁር እያ። ከምዚ ጥጥቆ ኣይጥጥቆ ኣይቆሎ ዓይነት። ወሞ እሱ እንዲ ህንኩተ እንዲ። ነቸር ከመይ ጥዕማታ? ባህላዊ ክጥዕማት። ንቐደማታ? ኣታ ዝትናፍቑ ነበርኩም ኣታ ንቐደማታ? እዋይ። ህንኩቶ ናይ ዓድኹም? ጥዑም። ብጣዕሚ ጥዑም። ቀደም ንጎይ ናብዚ። ደኺምኩም ዲኹም ቴዲ? ወዲ ብላዕ። ኣሎ በል። ደኺምካ መስለኒ። እዛ በትሪ ኮይና ሃምጻ ኸደን ገዛኹም። ኣሃ። ከምኡ እንዲ ኮይኑ። ኣታ ተኸራር ባ ተቐበለካ። ኩሉ። ተኸራር ቅበል እንታይ ገበረ? ደሓ። ንዓዲ ጀኑ። ንጣፋ ንፋስ። ቢብ። ኣይገበርካ። Thank you። እዚ ጨዓይ። ጨዓይ ኩሉ። ሓያል። ወ። መሪር እምበር እሾኽ ኸዓ። ሕጂ እዛ ዘለናዮ ቦታ መሸሽኖ እንታይ ትበሃል? እዚኣ ኣበይና ክንድይብ ዘለና? ናብ ጉድባ። ጉድባ፣ ጎቦ ጉድባ? ጎቦ ጉድባ ንድይብ ኣለና ሕጂ። እንታይ እዩ ዘለዎ እዚ ጎቦ እዚ ሕጂ? ቀደም ኣብኡ ከብቲ ሒዝና ስላዕሊ በሪኽ ኣሎ። ንፃወት፣ ከብቲ ነብልዓሉ ናይዞም ጎደበና ናይ ዓጆን እዩ እቲ መሬት። ሕዛእቲ ይመስለኒ ሕጂ። ሕጂ ሕዛእቲ፣ ሕጂ ኣብዚ ተእቲኻ ራዕይ ኣሎ ዝዘርዓካ። መዓስ ሰዓር እዚ ሕጂ? ዓቂኖምዎ ብኻልእ ቦታ ምስ ተወደአ ይህቦም። ናብ ይሰግራ። ቀደም እዚ ብጉያ ንድይቦ ነርና። በቃ። ንኣሽቱ ከለና ማናቲለ ወሃርያ ኣብዚአን ንኸልቢ ቀቲልና ነምፅእ ነርና። ማንቲለ። በሪኽ እዩ። ቀደም እውን ገረብ እዩ ነይሩ ቀደም። ናይ ዓባይ በሪኽ እዩ። ኣብዚ ደኣ ኮሪኹም ኣብዚ ትድይቡ ነርኩም ትኾኑ ሓኪልኩም። እዋ። ሓጋይ ሓጋይ ኣብዚ በቃ ሽዑ ደኣ ንእስነት ስለ ዘሎ ብጉያ ንወርድ ብጉያ ንድይብ ነርና። ለኸረ ወዲ ብላዕ። ኣለኹ። እንካቦ። ናብራና እንዲ ደኣ። ሎሚ ኾነ ሓምለ ኾነ ኣብዚ እንዲና ዓቢና። ዓይና። ወዲ ብላ። ኣቤት። ከመይ ተዘክሮኻ ኣብዚ ቦታ እዚ? ጽቡቕ። ብሓቂ እዚ በሪኽ ቦታ መማዕደዊ ትሪኦ ዘለኻ ርእሲ ዓዲ ይበሃል እዚ። ከምቲ ብራኸ ይረኣዮ። ንኹሉ ይቋጻጸረኒ ሕጂ። ገና ነዊሕ እዩ። ኣነ ኣብዚኣ ትውድእ መሲልኒ ነይሩ። ገና። ኣለዋ ሪታ ተረፍ ሕጂ ኸ። ውሕለከ። ዝመፀና የሎ። ተኺሎ እንዳ። ተኺሎ ናይ ዝኸበድ። መሸሽና። ኣብዛ ቦታ እዚኣ ቅድሚ ክንደይ ዓመት መፂኻ ኣለኻ ወይ ኣብ ክንደይ ዓመት ትድየብ ኣለኻ ሕጂ? 45 ዓመት። እንታይ ኢላ? 81 ተመርዕየ ምስ ወጣኹ ደይበ ኣይፈልጥን። 45 ዓመት ኮይኑ። 45 ዓመት። እቲ ላዕሊ ኢና ዝያዳ ዝረኣየና። እዚ ፀሓይ ትርእይዎ ኣለኹም። ማዕረ ክንደይ ፀሓይ ኣሎ። ፀሓይ ጾም 40 ጀሚራ እያ። በሪኽ ቦታ ክንሪኦ ዝደለና፣ ኣብ በሪኽ ቦታ ኮይና እዚ ከባቢ ክንሪኦ ስለ ዝደለና ኢና ንድይብ ዘለና። ቀሪብና ኢና ንመስል። እወ፣ ዝባን ጎድባ። ዝባን ጎድባ። ንወፅእ ኣለና። ናይ መኪና እውን ኣለዎ። ወሎ ገዛ ኣሎ እንዲ እዚ። ዋ፣ ሰብ ቅመጦ? እወ፣ መዓር ኣለዎ እዚ። ዓዲ ንህቢ። ከይነኽሱና ዳ? ሓደ ኣላ። ግዳ ኣኺሎም እዮም ዝኾኑ እምበር። ኣብዚኣስ ኣርኣጉዶ። እዚኣ ዝበለጸት ቦታ ኢና ረኺብና ዳ። ላ ዓዲ ኋላ ንራይ ሕጂ ብታሕቲ እያ። ኮለ ኣብዚኣ። ዓዲ ኋላ ኣብ ትሕቴና ንህልካ እዚኣ ዓዲ ኋላ። ዝባን ጉድባ መሰስ። በጺሕና ዝባን ጉድባ። ወ፣ ምሸት ደቀ መሓረብ ኢለ ልችን ልቺ ዝረአ። ኣብዚኣ ኾንካ? ወ። ወለይ ጎልጎል ባጀሎ። ሕጂ ላዕሊ ጎልጎል እዩ። ኣብቲ ንህብ ኣለዉ። እዚኣ ሕጂ ኩላ ማይ ጫዕዳ ኣብዚኣ ኾንካ ትረአ። እዋ። ያ፣ ዳዕሮ ሕጂ ኹናት፣ ዳዕሮ ኹናት ንህልካ። እቲ መን ኢኻ ትብላ፣ እቲ ዓዲ በጊዖ? በተቄት ንህልካ ዓብዪ ዓዲ። ዓዲ በጊዖ። ዓዲ ጸጓር ንህልካ በዚ። ኣብታ ጫዓ ኮይና ዶ ቁሩብ ከነዕርፍ? ሓረ። ኣብታ ጫዓ። ጎቦ መጠራ ክንድዚ ዘየድከመና፣ ፀሓይ ማዕረ ክንደይ ከቢድ ምዃኑ፣ ሕጂ ኣብታ ጽላል ንእሽተይ ኣዕሪፍና፣ ኩሉ እዚ ከባቢ ማይ ጫዕራ ዘሎ ብምሉእ ኣብ ዝባን ኮንካ ስለ ዝረአ፣ ስጋብ በዓል በተጨ። ዘየላ ኣነ ኣብዚኣ ኮንና ዘይንወስዳ እዚኣ። ሓረ፣ ኣብታ ጽላል መቑርብ ንዓርፍ። ሓረ፣ ክንቀርብ ኢና፣ ቁሩብ ሓረ፣ እዚኣ። ንዓና በዚ ንጀምር ደሓን። ርአ ሕጂ። እቲኣ